ልፍዓተይ ተስፋ ወይ ከዓ ብርሃነ ገብረ ገርግስ ኣንጻር ደደቢት ሚድያ ዘቕንዐ ወጥሪ ወይ ከዓ ምስ ደደቢት ሚድያ ኣብ ዘለዎ ወጥሪ ማለት እዩ፣ ደደቢት ሚድያ ክዕጾ ኣለዎ ዝብል ጉዳይ ኣለዎ። ኣብ ናይ ሎማዓንቲ ጉዳይ ክዛረበሉ እየ ነዚ ጉዳይ እዚ። ኣወል ስዒድ ነዞም ናብ ዓድኹም ክመልሰኩም እየ እናበለ ንዝተሰደዱ፣ ካብ ኤርትራ ንዝተባረሩ ተጋሩ ወይ ከዓ ካብ ኤርትራ ንትግራይ ንዝኸዱ ተጋሩ ብምልኦም ክመልሰኩም እንተኾይነ ገንዘብ ክፈሉ እናበለ ገንዘብ ይቕበሉ ኣሎ ዝብል ዜና ኣሎ። ሓቂ ድዩ ሓሶት ኣይፍለጥን ማለት እዩ። ግዝያዊ መንግስቲ ትግራይ እንድሕር ደኣ ብኸምዚ ይቕጽል ኣይንፈልጥ ኢና። ስለዚ ከም ብሓድሽ እዛ ክወርድ ኣለዎ ትብል ብደንቢ እያ ገይራ ዘላ ማለት እዩ። ውድብ ህወሓት ክጠናኸር ኣለዎ። ውድብ ተዘይጠንኪሩ ንሕና ንጠፍእ ኢና ዘለና ዝብል ኣብ ኣኼባታት ዝተዘርበ ፍሉይ ዘረባታት ከም ዘለዎ እዩ ሒዘልኩም መፂአ ዘለኹ። በዓል ኪዳነ ኣመነ ግን ኣብ ምንታይ እዮም ዝምድቡ ኢሎም ሰባት ከዓ ክዛረቡ ጀሚሮም ኣለዉ። ኦፍኮርስ ናተይ ሕቶ እውን ቅድሚ ሕጂ ዝነበረ እዩ። ምስዚ ጉዳይ እዚ ኣመልኪቱ ብዙሓት መዋፅኦ ትግራይ ኢሎም ዝገልፅዎን ብፍላይ ከዓ እዞም ሓደ ሓደ ምስ ምሕጋዝ ብርጌድ ንሓመዱ ተታሒዞም ዝዛረብዎ ዘለዉ ዘረባታት ከም ብሓድሽ ጀሚሮም እውን ስለ ዘለዉ ኣብቲ ፀለመ ማለት እዩ የእትዎም ስለ ዘለዉ ሎማዓንቲ ፀብቕ ኣቢለ ክወቕጦም እየ ማለት እዩ። ክቡራትን ፍትዋትን ተኸታተልቲ፣ እንድሕር ደኣ ንስኻትኩም ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ወል እንድሕር ደኣ ነባራት ኮይንኩም ድማ ሃናፃይ ርእይቶ ዝፅሕፉለይ ሰባት ብምልኦም ዘመስግነሉ ሰዓት እዩ ዘሎ ማለት እዩ። ኩሉ ግዜ እንዳመስገንኩም እየ ነዞም ብዙሓት ሰባት ርእይቶ ዝፅሕፉለይ፣ ርእይቶ ዝህቡኒ፣ ንኩልኹም ብጣዕሚ ይቐኒለይ፣ የኽብረለይ እንዳበልኩም እየ ዘለኹ። ንስኻትኩም ከምኣቶም ርእይቶ ፀሓፉለይ እየ ዝብለኩም። እንድሕር ደኣ ርእይቶ ተዘይፅሒፍኩምለይ ከዓ ንዓይ ትገብሩለይ ትኽእሉ፣ ነዚ ቻናለይ ማለት እዩ ወይ ከዓ ነዚ ቪድዮታተይ ኣብ ካልኦት ምእንታን ክረአ ሳብስክራይብ ብምግባር፣ ሼር ብምግባር ናብ ካልኦት ኣብፅሕዎ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ካብ ንሪኦ ቀዳማይ ዕላል ሲ እቲ ዕላል እዚ እንድዩ። በተን ወላዲትና ክንጀምር ኢና ወይ ከዓ ብዓለም ቦሻዕ ክንጀምር ኢና። ናይ ዓለም ቦሻዕ ዘሎ ቪድዮ እንታይ እዩ ዝብል ማለት እዩ፣ ናይ ቴዲ ኣፍሮ ቦታ ተሰሪቑ እዩ ዝበሃል ዘሎ ማለት እዩ። ብፌደራል መንግስቲ ሲ ሓይልታት ሰራዊት ኣትዮም ናይ ቴዲ ኣፍሮ ስቱድዮ ዝነበረ ኣቑሑትን ካልኦትን ዘሪፎምሉ ዝበሃል ጉዳይ ኣሎ። እስከ ንስማዕ ግን በዚ ጀሚርና ምእንታን ክንጀምር። ናብቲ ሕማቕ ግዜ ኣብ ጎነይ ጠጠው ኢለ ኣደ ትግራይ ትመውት የብላን እንተዝብል ነይሩ ጀግና ምበልኩ። እንተዘይኮይኑ ሰላም ንኩሉ ምስ ተፈጠረ ምስ ተረጋግአ ብስርኦም ተደፊኦምን ሞይቶምን ደሞም ሂቦም ዘምፅዋ ዓዲሲ ሕጂ መፂኡ ተጋሩ ጀጋኑ ኢሉ ተዝደርፍስ ክሰምዖ ድየ ኣላዳምጠውም ኣልኩሽ። ኣይሰምዖን ኣነ። ቂመኛ እየ ኣነ ብጣዕሚ። ካብኡ ወላ ይሳዕስዕ ወላ ይብላዕ ገለ መለሲ ብዛዕባ ናይ ትግራይ ግን ሕሊፈ ክህብ ኣይክእልን ኣነ ንሓንቲ ጓል ዝዓዲ። ንሓንቲ ጓል ኣምሓራ ኣነ ናይ ዓደይ ህዝቢ የፈለገ ቅትል ሕርድ የብለኒ። ብዛዕባ ህወሓት ኣነ ኣብዚ መፅአ ይነግራን እየ። ምክንያቱ እንታይ ድያ ትገብረለይ? እንትርፎ ክተናእሰኒ። ህወሓት ፀገም ተለዎ ምስ ትግራዋይ ይረዳደአሉ። ኣነ ንስኽን ንረዳደአሉ፣ ኣነ ንስኽን ንነጋገረሉ። ተረዲእኽኒ? ህወሓት ገለ መለ ገለ ኣዴኽን ገይርክን ህወሓት እየ ዝብለን ኣነ። ምክንያቱ ህወሓት ኣቦ ትምህርቲ፣ ኣቦ ፅቡቕ ነገር ምዃኑ እየ ዝፈልጥ። እቶም ናይ ሕጂ ህወሓት ኣይኮንኩን ዝርኢ። እቶም ናይ ቀደም ህወሓት፣ ኣቦ ሰላም ዝነበሩ ህወሓት፣ ኣቦ ሕጂ ሕጂ ብኻሊእ ኣበሃህላ እዛ ዓለም ቦሻዕ ተዛሪባታ ዘላ ዘረባስ ቀኒና ኣላ ኢና። ግን እቶም ተደናገፅቲ ናይ ቴዲ ኣፍሮ ዘለዉ መብዛሕትኦም ሰባት ርእይቶ እዩ። ናይ ቴዲ ኣፍሮ ሙዚቃ ምስማዕ ዘይምስማዕ ምርጫ እዩ ማለት እዩ። እዝንኻ ዝመረፆ ኢኻ ትሰምዕ። ኪነ ጥበባዊ ስራሕቱ ፍርያቱ እንድሕር ደኣ ደስ ይብለኒ እዩ ትብል ኮይንካ ትሰሚዕኻ ማለት እዩ። ከም ሰብ ኣነ እውን እንዳሰማዕኹ ዝፀናሕኩ ነዊሕ እዋን ሰሚዐዮስ ገለገሊኦም ደርፍታት እውን ኣነ ደስ ይብሉኒ እዮም። ሓቂ ንምዝራብ ንኣብነት ከምዚ መዓር ክሳብ ጥዋፍ ገለ ዝብል ዘሎ፣ ማር እስከ ጥዋፍ ዝብል ዘሎ ናይ ፍቅር እስከ መቃብር ዝተባህለ መፅሓፍ ታሪክ ኣሕፂሩ ዝሰርሓሉ፣ ከምዚ በዚ ጨረቃ፣ በሰባ ደረጃው፣ በቃ እዚኦም ኩሎም ደስ ዝብሉ ደርፍታት እዮም። ቴዲ ኣፍሮ ተኾነ ግን እቶም ስነ ጥበባዊ ስራሕቱ፣ እቶም ውፅኢታት ናይ ስነ ጥበብ ኢሉ ዝጥቀመሎም ፅቡቓት ምስ ኮኑ ንትግራዋይነትን ንትግራይነትን ግን ናብ ዕዳጋ እዩ ዝጥቀመሉ፣ ከም ዕዳጋ እዩ ዝጥቀመሉ ማለት እዩ። ምክንያቱ እዞም ብዛዕባ ቴዲ ኣፍሮ ዝደናገፁ ሰባት ኮንትሮቨርሻል ዝኾነ ኣይድያ ሒዞም ዝመፁ፣ ቴዲ ኣፍሮ ኣብ ማእኸል ምስቶም ካልኦት ዘለዉ ከባብታት ይሰማማዕ እዩ። ኦፍኮርስ እቲ ገለመለ ሚልዮን ናቱ ተዓዛባይን ተመልካታይን እዩ። ነቲ ናይ ትግራዋይነት ኮንትሮቨርሻል ተጠቒሙ ኣብ ፅላኣት ትግራይ፣ ትግራዋይነት ታሪክን ዝበሃል ትግራይ ንእሽትለ እያ ንቴዲ ኣፍሮ ማለት እዩ። ትግራይ ዓዲ ዜማ ኣይኮነትን። እቲ ዘዜሞ ዜማ እውን ከም ዝሰረቆ እዩ ኣነ ዝስማዓኒ ማለት እዩ። ሰራቂ ዜማ እውን እዩ መብዛሕትኡ ግዜ፣ ብዙሓት እውን ይወፁ ኣለዉ እዮም። ብሓፂሩ ግን እንዳሰረቀ ዋላ ዝደረፎም ዜማታት እውን ዋላ ኢቭን ኢንክሉዲንግ እቲ ዜማ ዝብል ቃል ባዕሉ ወነንቱ ንሕና ምዃንና ንኸይኣምን ክብል ታሪክ ሃፀይ ምኒልክ፣ ላዕለዋይነት ሃፀይ ምኒልክ ኣብ ድሕሪ 200 ዓመት እውን ጀሚሩ ብድሕሪኡ እቲ ሰብ ኣይተፈጥረን ኢሉ ዝኣምን፣ ብስሩ እውን ምስ ሓደ ስርዓት፣ ምስ ስርዓት እውን ኣይኮነን፣ ምስ ስርዓት ባእሲ ዘለዎ ሰብ ምናልባት በደል ሃስያ በፂሕዎ፣ ዓፈና በፂሕዎ ገለ ኢልካ ትዛረቦ ዓይነት ሰብ እዩ። ምስ ታሪክ እውን ፅላእ ዘለዎ ሰብ እዩ። ስለዚ ኣብ ዝተፈላለዩ ቦታታት ኣውጊዕናሉ ኢና። እቲ ዘለዎ ምልከታ ሕጂ ንምቕያር ፈተነ ክገብር ዋላ እንተበለ ግን ስብእንኡ ዘይፈቕደሉ ስለ ዝኾነ እዩ እምበር ክቕይሮ ኣይደልን ማለት ኣይኮነን። ምክንያቱ ትግራዋይነት ዕንቁ ዝኾነ ባህሪ እዩ በቲ ሓደ ወገን ማለት እዩ። መንነቱ እንድሕር ዳ ርኢኻዮ ትግራዋይ ዝበሃል መንነት ከም ብሓፂር ሲ ኩሉ ሰብ ዝሃርፎን ዝምነዮን መንነት እዩ ማለት ፅቡቕ እዩ። በቃ ክትሪኦ ዘፀልእ መንነት የለን ንዝኾነ በዓል ማንነት። ግን ብጣዕሚ ኣዝዩ ከዓ ኣዝዩ ደስ ዝብልን ተፈታውን ኩሉ ግዜ ተቐራሪብካ ክትነብረሉ ትደሊ እዩ። ክቀራረብ ዋላ እንተፈተነ ሓደ ሓደ ግዜ ናይ ትግርኛ ሳዕስዒት ዋላ ተገበረ እቶም ናይ ትግርኛ ሳዕስዒት ዝስዕስዓሎም ኣብ ሲሪየስ ዝኾኑ ጉዳያት ኣብ ገለ እኳ ተይኮነ ጥራሕ ከም መቐለዲ እውን እዩ ዝጥቀመሎም። ክሪኦም ከለኹ ኣነ ሞር ካብኡ ዝሓለፈ ስብእና ዘለዎ ደራፊ ኢለ ኣነ ኣይግምትን። ስለዚ እዚ ዝበለቶ ነገር ከም ዘለዎ ትኽክለኛ እዩ። መምሰላይ ተፀባባይ ዕዳጋ እዩ እምበር ቴዲ ኣፍሮ ስነ ጥበብ ገይሩ ንፍትሒ ዝእልሽ ሰብ ኣይኮነን። ፍትሒ ንበይኑ ትበፅሓኒ እያ ባህላይ ሰብ እዩ ማለት እዩ። ሶ ነዛ ጉዳይ እዚኣ ከድንቕዎ ዝፈተኑ ሰባት የድንቕዎ፣ ኣይነድንቕን ዝበሉ መሰልና እዩ ማለት እዩ። ምክንያቱ ኣነ ናይ ቴዲ ኣፍሮ ምድናቕን ዘይምድናቕን ኣባይ ለውጢ የምፅእ ኢለ ኣነ ኣይግምትን ማለት እዩ። ከም ኖርማል ሰብ እንድሕር ደኣ ደስ ኢሉኒ ከድንቕ እየ፣ ተዘይኢሉኒ ከዓ ይገድፎ። ካልኦቶም እውን ከምኡ። ዓብዪ ኣካይዳ ዝኒሀ ሕጂ ኣብ ህዝቢ ትግራይ ፀገም ዝኒሀ ውድብ ናድሕን ዝኒሀ ኖርማል እዩ። ውድብ እንተዘይሃልዩ ህዝቢ ኣይህሉን እዩ። ቅድሚያ ውድብ ክህሉ ዝግብኦ እቲ ዓብዪ ነገር ማለት እዩ። እቲ ዓብዪ ነገር ውድብ ክህልዎ ካብኡ ናብ ህዝቢ፣ ህዝቢ ድማ ንውድብ ክሕግዝ ኣለዎ። ክንዲ ህዝቢ ተቓሊሱ ክንዲ ህዝቢ ሞይቱስ ሕጂ ውድብ ህወሓት ትፍረስ፣ ህወሓት ከም ትኹን፣ ህወሓት ከም ትገብር ኣላ ይባል ኮይኑ። እወ ሕጂ እዚ እቲ ሓሶትን እቲ ምጭብርባርን ናብቶም ኣናእሽተለይ ኮራኹር ካድረታት ስለ ዝሰረፀ፣ እቶም ኮራኹር ካድረታት ከዓ ቀዳመ ሰንበት ክኾን ከሎ ብዝእከብዎ ኣኼባ 4000 6000 ቅርሺ ኣበል ስለ ዝወሃቦም፣ እቲ ዘረባ እውን እንታይ ክዛረቡ ምዃኖም እንተይፈለጡ እቲ እቶም ካልኦት ዝደግምዎ እቶም ዋና ዕግናታት፣ እቶም ዕግና፣ እቶም እንታይ ዝበሃሉ ናይቶም ካድረታት ዘሎ፣ እቶም ዋና መራሕቲ ዘሎ፣ እቶም ኣብ ቅድሚት ዘለዉ በዓል ስታሊን ማለት እቶም ዓበይቲ ክዛረቡ ከለዉ፣ ከምዚ ዝበል ጉዳያት ክዛረቡ ከለዉ፣ እቶም ዕግናታት ከዓ ከምኡ ብተመሳሳሊ ትሬንድ እዮም ዝኸዱ ማለት እዩ። ውድብ ድዩ ንቐደም ተፈጢሩስ ህዝቢ ትግራይ ተፈጢሩ? እዚ ቀሊል እዩ። ከምዚ ናይ እንቋቑሖን ናይ ደርሆን መን ይቐድም እውን ኣይኮነን። ሓፂር ሎጂክ ሲ፣ ብሓፂር ርድኢት ሲ እቲ ህዝቢ እዩ። ዋላ ንሳቶም እቶም ውድብ መስመርና ሓይልና ህዝብና እዩ ደጀና፣ ንሱ ሒዝና ኢና ንብገስ እምበር ብዘይ ንሱ ኣይንነብርን ኢሎም እዮም ዝኣምኑ። ስለዚ እቲ ካድረ ግን እንታይ እዩ ዝብል? ውድብ እንተዘየልያስ እቲ ህዝቢ የለን ኢሉ እዩ ዝኣምን። እቲ ህዝቢ ተዘየሉ እዩ እቲ ውድብ ዘየለ። ነቲ ውድብ ተሓሲቡሉ እዩ እቲ ህዝቢ ዝቃለሰሉ። እቲ ህዝቢ ከዓ ክድሕን ኣለዎ ኢሉ ማለት ካብ ፀገምሲ ካብ ጥፍኣትሲ ኣነስ ከምፀሉ የብለይን፣ ሽግር ሒዘሉ ክመፅእ የብለይን። ኣነ ብዝገበርክዎ ጥፍኣትሲ እዚ ህዝቢ እዚ ተወቃሳይን ተኾናናይን ኮይኑ ተኣሳራይ፣ ተፈታሓይ፣ ተሰዳዳይ፣ መዋታይ፣ ተሰቃያይ ኮይኑ ክነብር የብሉን ኢሉ እንተኣሚኑ ነቲ ህዝቢ እንተራህሪህሉ እቲ ህዝቢ ንዕኡ ንክሽከም ዝሽከሞ ዘሎ ወፃዕሲ ሓቂ ንምዝራብ ህዝቢ ትግራይ ክቃለስ ከሎ ህወሓት ዝበሃል ውድብ ክምስርት ኢሉ ኣይኮነን። ነፃነት ከምፅእ ኢሉ እዩ እምበር ተቃሊሱ እቲ ዝምስረት ውድብ ሽዑ ኣይፍለጥን ነይሩ። ህወሓት ድዩ ሽሙ? ሓርገፅ ድዩ ሽሙ? ግግይ ድዩ ዝበሃል? ውው ድዩ ዝበሃል? ኣይፍለጥን ነይሩ። ሕጂ እቲ ባዕሉ ዝመስረተ ውድብ ግን እንታይ ይብል? እቲ ቃልሲ ናይቲ ህዝቢ ሲ ኣነ እንተዘየለስ እቲ ህዝቢ የለን። ግልባጥ ዶ ኣይኮነን እዩ? እቲ ታሪክ እዚ ከምኡ ግልባጥ ዶ ኣይኮነን እዩ? እቲ ህዝቢ ተዘየሉ ንሱ የለን። ከምዚ ካብ ማይ ዝወፀ ዓሳ እዩ። ዋላ ሓንቲ ነገር የብሉን። ስለዚ ነቲ ህዝቢ እቲ ማይ፣ ማይ እንድዩ ሓቀይ፣ እቲ ባሕሪ እቲ ማይ እንድዩ። ንሱ ከይፀንት እዩ ክከላኸል ነይርዎ ማለት እዩ። ንሱ ግን እንታይ ይብለና ኣሎ? ኣነ እንተዘየለ ንስኹም የለኹምን እሞ ንዓይ ዝተኻባኸቡኒ። ኣታ ከመይ ዝኣመሰሉ እዚኦም ከዓ ኣታ ትዛረቦ ፍለጦ። ኣብዚ ናይ ፀገም መሪሕ ውድብ ዘይሓዘ ህዝቢ ሓላው ዘብለን ኣሓ በፍጹም ህይወት የብለን። ፈታዊ ይኹን ጸላኢ ይስማዕ፣ መሪሕ ውድብ ዘይብሉ ህዝቢ ህዝቢ ኣይኮነን። ኣብ ኣማዞን ዝነብር ህዝቢ ዘላን ናይ ኣሜሪካ ኮይኑ እዩ ዝተርፍ። ውድብ ህወሓት ኣብዛ ሕዚ ሰዓት ተጠናኺሩ ወፂኡ ዝብሎ ኣነ ሓደ ክልተ ነገራት እንተፈፂሙ ጥራይ እዩ። ሓደ፣ ውግእ ኣብ ቢሮ ኣብ ከተማ ኮይንካ ኣይምራሕን። ካብ ውግእ ንላዕሊ ግን እዚ ሰላማዊ መንገዲ እዚ እዩ። ውግእ ኣካልን ህይወትን እዩ ዘጥፍእ። ሰላማዊ ቃልሲ ግን ህዝቢ እዩ ዘብርስ፣ ዘርኢ እዩ ዘጥፍእ። ሰላማዊ ቃልሲ ግን ህዝቢ እዩ፣ ምኽንያቱ ሰላማዊ ንቃለስ ስለ ዘለና ሲ ህዝቢ እዩ ዘብርስ፣ ዘርኢ እዩ ዘጽንት። ሰላማዊ ቃልሲ፣ ሰላማዊ ቃልሲ ህዝቢ እዩ ዘብርስ ማለት ሰላሕታ ብዝኾነ መልክዑ ድኒ ኣይተረድአን ወይ እቲ ቅኔ ድኒ እቲ መበል ካልኣይ ይመስለኒ፣ ከምኡ ኢሎም እዮም ሓሲቦሞ። ሰላማዊ ቃልሲ እናተባሃለስ ህዝቢ እዩ ዝበርስ ዘሎ። ውግእ ተዝኾን ነይሩ ግን ሰብ እዩ ክመውት ነይሩ ይመስለኒ። እቲ ከምኡ ዝተርጎሞ ምክንያቱ እቲ ሓሳብ ከም ዘለዎ ቁኑዕ ብቁኑዕ ክኸድ ከሎ እቲ ካሊእ ሰብ እውን ኣሎ ንእሽለይ የማነ ጸጋም ይጠማመቱ ኣለዉ በባዕላቶም። እንታይ እዞም ዝብሉ ዘለዉ? ናብ መረበትና ንኣቱ፣ ሕጋዊ መንግስትና ነቋቑም። ከምኡ ሕጂ እዚ ማለት እዚ እቲ ዋዕሉ እቲ ሓሳብ ሲ ኣብ መንግስትና ኣብ መረበትና ንኣቱ ሕጋዊ መንግስትና ነጣይሽ እንድሕር ኮይኑ፣ እቲ ሕጋዊ መንግስቲ ዝጣየሽ ኩሉ ግዜ መንግስቲ ካብ ህዝቢ እዩ ዝጣየሽ። ንዘይተረዳእኩም ሰባት እዩ። መንግስቲ ዘየለስ መን እዩ ከጣይሾ ይብሉ። ፋንዳሜንታል ኤለመንትስ ኦፍ ስቴት ዝበሃሉ ኣለዉ። ስቴት ትበሃል፣ ዓዲ ትበሃል፣ ሃገር ትበሃል፣ ዝኾነት ክልል ዋላ ንበላ ማለት እዩ። ክልል እውን ማለት ስቴት እዩ። እዚ ወይ ስቴት ማለት ዓዲ ማለት እዩ። እቶም ወሰንቲ ዝበሃሉ ኤለመንታት እንታይ እንታይ እዮም? ሓደ እቲ ባዕሉ እቲ ስቴት ተባሂሉ ተገሊጹ ዘሎ ዲማርኬሽን ዶቡ ካበይ ናበይ እዩ ዝብል እዩ። እቲ ካልኣይ ኣብኡ ዝሰፍር ህዝቢ ማለት እዩ። ኣብኡ ዝሰፍር ህዝቢ ንነዊሕ እዋን ብታሪኽ ዝተኣሳሰረ ሓድነት ሓደ ምዃን ጥራሕ ዘይኮነ ግን ምምስሳል ዘለዎ ሳይኮሎጂካል ሜክኣፕ ዝበሃል ኣሎ። እንታይ ማለት እዩ ትርጉሙ? ብሳይኮሎጂ፣ በተሓሳስባ፣ ብናተይነት፣ ብስምዒት፣ ብምርድዳእ፣ ብምትሕግጋዝ፣ ብምቅርራብ ናተና እኮ እዮም ብዝብል ብዋንነት ብኦነርሺፕ ሲ ዝራኸብ ህዝቢ ዝነብር ክልተ ዶ ጸዊዐ። እቲ መበል ሳልሳይ ከዓ ነዚ ህዝቢ እዚ ዘመሓድር፣ ካብዚ ህዝቢ እዚ ዝተፈጠረ፣ ነዚ ህዝቢ እዚ ዝጠቅም፣ በቲ ህዝቢ እዚ ዝወፀ፣ ነቲ ናይታ ዓዲ ነታ ስቴት ዝበልናያ ቦርደራን መሬታን ከዓ ዝሕሉ መንግስቲ ዝበሃል ኣካል ይህሉ። እዚኦም ሰለስቲኦም እንተሊኦም ስቴት ይበሃል ብሓፂሩ። ስለዚ መጀመርያ መን ክቅድም ኣለዎ? ዓዲ ክትቅድም ኣለዋ፣ ቦርደራ ክሕሉ ኣለዎ ማለት እዩ። ቀፂሉ መን ክነብር ኣለዎ? ህዝቢ ክነብረላ ኣለዎ ኣብቲ ዓዲ። ህዝቢ ዘይነብር እንድሕር ደኣ ኮይኑ ነቲ ህዝቢ ዝመርሕ መንግስቲ እንታይ ንኡ ክገብር ክመፅእ? ኣበይ? ነየናይ ነቲ ጎቦ? እዎ፣ ስለዚ እቲ ህዝቢ ክነብር ኣለዎ። ቀፂሉ እቲ ህዝቢ ኦርደር የድልዮ እዩ፣ ስርዓት የድልዮ እዩ። በበየናይ መንገዲ ክኸድ ኣለዎ? ስርዓት ማለት መስርዕ የድልዮ እዩ ማለት እዩ። ተሰሪዕኻ ኢኻ ትኸድ ናብ ዝኾነ ጉዳይ ከይትዳፋእ ተደሊኻ። ሓደ ሪሶርስ ኣሎ ክትጥቀመሉ ተደሊኻ፣ እንጀራ ንኣብነት ተኮይኑ ሲ ተሰሊፍካ ተበልዓኻ ደይሓይሽን እናተዳፋእኻ ካብ ትደፍኦ? ስለዚ ከምኡ ሪሶርስ ናይቲ ዓዲ እውን ክትጥቀም እንተኮይንካ ብተመሳሳሊ መስርዕ ትሕሉ ኣለዋ። ሓቀይ ዶ? ስርዓት የድልየካ። ዝሰርዕ ማለት እዩ። ነቲ መስርዕኻ ዝሰርዕ ማለት እዩ። ብትርጉም ደረጃ እዚ ማለት እዩ። ካብኡ ኣብቲ ናይ ዲሞክራሲያዊ ስርዓት ኣካይዳ ማለት እዩ። ስርዓት ማለት ተካይዳ ማለት እዩ። ኣብቲ ናይ ዲሞክራሲያዊ ስርዓት ወይ ከዓ ኣካይዳ ከዓ ህዝቢ እዩ መንግስቲ ዘጣይሽ። ኣንታይ ትሰምዑና እንዲኹም? እቲ መንግስቲ ይሃሉ ይብለካ። እንታይ ኢና ንገብር? ሕገ መንግስቲ ይሃሉ። ካብኡ ነቲ ሕገ መንግስቲ ሕጊ ይሃሉ ማለት መምርሒ ማለት እዩ። ጀነራል ጋይድላይን ማለት እዩ። በበይ ከም ከይትጠፍእ ምእንታን ዝመርሐካ እንታይ ማለት እዩ? ሕጂ ንኣብነት ኣብ ሃይማኖት ከይትጠፍእ ኣምላኽ ኣበይ እዩ ዝርከብ? ኣብ ሰማይ። ኣብ ኩሉ ድሓን። ኣብ ኩሉ ንበል። ድሓር ኣምላኽ መን እዩ? እዚ ንክትፈልጥ እንተኮይንካ ሲ መፅሓፍ ቅዱስ ሓቂ ዶ ዝነግረካ? መንግስቲ እንታይ ማለት እዩ? ሕጊ ዝገበረ እንታይ ይገብር? ከምኡ ዝገበረ እንታይ ይገብር? መንግስቲ ኣይወርድን እየ ዝበለት ብምንታይ ይወርድ? ገለ ዝብልማ ልክዕ ከምቲ ናይ መንፈሳዊ ሕጊ እቲ ምድራዊ ሕጊ ዘጣየሾ ወይ ከዓ ዝሓዘ ኣካል ሲ ሕገ መንግስቲ ይበሃል። እዚ ተዘየኽቢርካ ማ ንባዕልኻ ኣይትኽበርን። በቃ መን የኽብረካ? እንታይ ኢሉ? ብምንታይ፣ ብበየናይ መንገዲ የኽብረካ ንስኻ? ምክንያቱ ሰብ ንሰብ ከኽብሮ ኣለዎ ክቐትሎ የብልን ዝብል ኣብቲ ሕጊ እዩ ተፃሒፉ። ንስኻ ግን እንታይ ሓስብ ዘለኻ? እቲ ሕጊ ክጥሕሶ እየ ግን ክኽበር ኣለኒ፣ ከይቅተል ከምዚ ክገብር ኣለኒ። እዚ ኣካይዳ እዚ ሽኩል እያ ዝብእስ ቀርኒ ከፍቲ ይነክስ ዝበሃል ብኡ ኢኻ ትኣትዎ ዘለኻ እምበር እቲ መፍትሒ ንሱ ኣይኮነን። ትፈልጥ ኣለካ፣ ፍልጠት ክህልወካ ክእል ኣለዎ። እቲ ፍልጠት ክብል ከለኹ ማድሓን እዚ ፍልጠት ማለት ተኣእምሮ፣ እቲ ብሩህነት፣ ትርድእነት ኣብ ህዝቢ ትግራይ ኣሎ። ትኽክል እዩ። ካብዚ ንላዕሊ የለን። እንተኾነ ግን መስርዕ ስለ ዘሎ፣ እቲ ስርዓት ከዓ መራሒ ስለ ዘሎ፣ ነዚ ዝመርሕ መንግስቲ ዝበሃል ሓቂ ክጣየሽ ዘሎ እዚ ብሕገ መንግስቲ መሰረት እዩ ዝጣየሽ። ንሕና ክህልወና እንደልዮ ዓድን ሕገ መንግስትን መንግስትነትን እዩ። መነውኡ ይቕመጥ ኣይኮነን፣ መነውኡ ንዑ ይመርሖ ኣይኮነን። ንሱ ንመርፆ ዝኽእል ይምረፅ፣ ዘይኽእል ከዓ ይወርድ። እዚ ተዘይጌርካ ተጠፊእኻ ዘለኻ፣ በቃ ተዓኒእኻ ዘለኻ። ሕጂ መብዛሕትኡ ሰብ መንግስቲ ነጣይሽ እሞ መንግስቲ ክንሸውም ይብለካ። መንግስቲ ነጣይሽ እሞ መንግስቲ ንምስርት እያ። ኣንታ ኢና ንኸዶ። እቲ መንግስቲ እዚ ስለ ዘይህሉ ዘሎ መንግስቲ ነጣይሽና ኢና፣ መንግስቲ ነጣይሽ እንታይ ማለት እዩ ትርጉሙ? ህዝቢ ንውድብ ነእምን፣ እቲ ሕገ መንግስቲ ንሓዞ፣ እቲ ናይ ትግራይ ዘሎ ሕጊ ንሓዞ፣ በቲ ሕጊ መሰረት ከይድና ከዓ ዝወርድ በቲ ሕጊ መሰረት ይወርድ፣ ዝድይብ በቲ ሕጊ መሰረት ይድይብ። ከምዚ መሰላል እዩ እቲ ሕጊማ፣ መወፃፅኢ እዩ። በቃ ንሱ እዩ ዝመርሓካ። ካብ ወፃኢ ተኮይንካ ትጠፍእ ኢኻ ዘለኻ ማለት፣ ገደል ትኣቱ ኣለኻ ማለት እዩ። እዚ ንጠንቀቐሉ። ናይ ልወለ ጊዮርጊስ እንታይ ትብለላ መሲልኩም? ኣብ ሎማዓንቲ ኣብ ኣዲስ ኣበባ ጦር ሃይሎች ዝበሃል ከባቢ ሲ ጀነራል ፃድቃን ገብረትንሳኤን ብርጋዴር ጀነራል ዘውዱ ኪሮስ፣ ጀነራል ሳሞራ የኑስ፣ ተጋዳላይ ወለጋ ዝበሃል ካልኦት እውን ማለት እዩ፣ ምስቶም ናይ ወልቃይ ዘለዉ ኣስመላሽ ኮሚቴ ዝበሃሉ ምሽ ኣለዉ፣ ምስኣቶም ኮይኖም ምስ በዓል ኮሎኔል ደመቀ ይዘራረቡ ነይሮም። ዝዘራረብሉ ዘለዉ ዘረባ ከዓ ኣብዚ ሕጂ እዋን ጀነራል ፃድቃን ኣብ ትግራይ ወገን ምስቶም ዋና ተባኢሶም ስለ ዘለዉ፣ ኣብቲ ሕጂ ሰዓት ማለት እዩ መጥቃዕቲ ክንፍፅም ኣለና። ነዛ ክፍተት ዘላ ጀነራል ታደሰ ወረደን ህወሓትን ዘለታ ክፍተት ከም ፅቡቕ ኣጋጣሚ ተጠቒምና ሲ ክንሰርሕ ኣለና ክብሉ ተራእዮም። እዚ ምስጢራዊ ኣኼባ እዚ ብንበዓል ደመቀ ዘውዱ እንዳተመርሐ ይርከብ፣ በዓል ጀነራል ፃድቃን እውን ኣለውዎ ዝብል ጉዳይ ተዛሪባላ ማለት እዩ። ሕጂ ካበይ ኣምፂኣቶ? ፕሮፓጋንዳ ድዩ? ወፀ ማዲት እንድያ? ሓቃ ድያ ሓስያ? ክንርኢ ኢና። ግን ከምዚ ኢሎም ተኣኪቦም እያ ውዒሎም ዝብል ዜና እንሀልኩም ማለት እዩ። ብጣዕሚ ኣዝዩ ዝገርም እዩ። ተኣኪቦም ተኮይኖም። እሺ፣ መፂና ኣለና ናብ ጎይታ ጂ ስታሊን። አንቀጽ የት አካባቢ ነው ያለው ነው። ፈልገው ጎግል አድርግና ንገረን ነው። እና ይሄን የሚተባበሩ አክቲቪስቶች አሉ። በረንዳ አዳሪ ዝም ብሎ እዛ የተሰልፎ በረንዳ ሲጮህ የሚያድር አለ። እኛ ተቋም ነን፣ እኛ መንግስት ነን እንዳለው አብይ አህመድ እኛ ተቋም ነን። ከማንም በረንዳ አዳሪ ጋር አንመላለስም። ከፍ እያልን ነው የምንበረው፣ ከፍ እያልን። ጊዜያዊ ሓራይ እቲ በረንዳ ሓዳራይ ገለገለ ዝበሃሉ ገዛ የብሎም ገለ ዝበሃሉ ሰባት ኣለዉ እንዲዮም። ንሳቶም ብምስጢር እዮም ዝዛረቡ። ከምዚ ሜታፎር እንዳፀውዑ በቲ በቲ እንዳገበሩ ቅኔ እንዳተዛረቡ፣ ናይ ባዕላቶም ዝኾነ መንገዲ እዮም ዝኸዱ ዘለዉ። ብሓፂሩ ግን ኣበየናይ ሕገ መንግስቲ ኢኻ ረኺብካዮ? ንገርዎ እስኪ ኣብ ጉግል ሲ ኣበየናይ ከባቢ ኢኻ ሰርች ጌርካ ረኺብካዮ ዝብል እዩ። ኣነ ግን እቲ ስታሊን ሲ ንባዕሉ እቲ መምርሕታት ሲ ኣብ ጉግል ሰርች ገይሩ ዝረኸቦ ዶ ይመስልን? ኣበየናይ ሕጊ ኢኻ ረኺብካዮ? ዝጠፍአ መንግስቲ ተመሊሱ ከም ብሓድሽ ተመሊሱ ዝጠፍአ ዝነበረ መንግስቲ ብሓድሽ መንግስቲ ተቐይሩስ ንጉስ ወይ ጳጳስ እንድሕር ኮይኑ እቲ መጀመርያ ዝተሾመ ፓትርያርክ ኣብ ልዕሊኡ ስለ ዘይሽወም እቲ ዝፀንሐ ፓትርያርክ ወይ ኣብ ስደት ገለ ተነይሩ ክመፅእ ይግበር እዩ። መንግስቲ እውን ይምለስ ዲኹም? እዚ ከም ምንታይ ኢኻ ረኺብካዮ ማለት እዩ? ኣብቲ ሕገ መንግስትና ጥራሕ ከይትብል፣ እቲ ሕገ መንግስትና ከምኡ ዝበሃል ነገር የብላን። ፈፂማ ማለት እዩ፣ ርግፀኛ እየ፣ ፈፂማ እየ ዝብል ኣለኹ። 110 ገለ መለን ዓንቀፃት ኣለዎ፣ 114 ከምኡታት ዓንቀፅ ኣሎ ማለት፣ 104፣ 114። Whatever the case፣ ተው ዘላ ዓንቀፃት ሲ ካበይ ናበይ ጀሚርካ? ናይ መንግስቲ ምጥያሽ፣ ናይ ቤት ምኽሪ መሪሕነት ተፀዋዕነት ዘለወን ኩለን ኣብኣ የለዋን። የለን፣ ከምኡ ዝብል የለን። ስፔሻል ኦኬዥን እንተኮይኑ ስፔሻል ሲናሪዮ ዝበሃል ንባዕሉ የለን። ንሕና ኢና ብዙሕ ሲናሪዮታት ገጢሙና ዘሎ። በቃ ንሕናስ ከምዚ ዝበለ የለን። ሕጂ ንሱ ግን እንታይ ይብል? ኣይርእይዎን፣ ከምኡ ኢሉ እዩ ዝሓስብ። እቲ ክዛረብ ከሎ ሓደ ሓደ ግዜ ፀፍጭልጥ ኢልካ ምዝራብ ፅቡቕ ነገር እዩ። ኣነ እፈትዎ እየ፣ ምክንያቱ ኣፀቢቐ ምፍላጠይን ዘይምፍላጠይን እንተዘይተሪፉኒ ኣፀቢቐ ክኸደሉ እየ ክሳብ ጫፍ። ዋላ ድንቁርናይ እውን ግልፅ ኣቢለ ከርእየ ንሰብ ተይልካ ፅቡቕ እዩ፣ በቃ ክትኸዶ ትኽእል ኢኻ። ግን ኣየናይ ሕገ መንግስቲ እዩ? ኣብ ትግራይ እኮ ሕገ መንግስቲ ንምህናፅ እዩ እቲ ቃልሲ ተኻይዱ። ምክንያቱ ሕጊ ተዘየልዩስ መምርሒ ስለ ዘየለ፣ ብዘይ መምርሒ ድማ ንየማን ዲኻ ትኸድ ንፀጋም ዲኻ ትኸድ ስለ ዘይፍለጥ፣ ከም ብሓድሽ ድና ሕገ መንግስቲ ሕጂ ክነጣይሽ? እታ ዘላ ሕገ መንግስቲ ትግራይ ንሳ እያ ዘላ፣ ክሳብ ሕጂ ትመርሕ ዘላ ንሳ እያ። ካሊእ ዝፀደቐ ድራፍት እውን ዝተመሓየሸ ኣዋጅ ገለ እውን የለን ምስዚ የመልኪቱ። ካበይ ደኣ ረኺብካዮ ደኣ ንስኻ እቲ ከምዚ ዝበለ ጉዳይ? ሕጂ እቲ ፀገም እዚ ሱቕ ኢልካ ናይ ህልኽ እዩ። አስተዳደሩን በአደባባይ አላውቅም ብሎ ጊዜያዊ በስርዓት የተሾመን ፕሬዝደንት የቀድሞ ፕሬዝደንት እያለ ከተማ ውስጥ የመንግስትን በጀት የተጠቀመ የሚያምስን ኃይል በምን አይነት መልኩ ነው እንደ ተደራዳሪ ተቀብለህ ልታየው የምትችለው? ሰው ሀፍረት የሚባል ነገር የማይታወቅበት ሁኔታ ላይ ደርሰናል። ለራሱ የግል ጥቅም፣ ለራሱ የቡድን ጥቅም ሲባል የህዝብን ሰላም፣ የፕሪቶሪያን ስምምነት፣ የሀገሪቱን መረጋጋት እንደ መያዣ እንደ ሆስቴጅ ይዞ የፖለቲካ አመራር የፈጠረው ብልሽት፣ አሁን ተፈጥሮ ያለው ግርግር ግን የትግራይ ህዝብ ነገን በተስፋ ሳይሆን በስጋት በሰቀቀን እንዲያይ ያደረገበት ሁኔታ ተፈጥሯል። ሓራይ፣ ኣነ ኣብዚ ርእይቶ፣ እቲ ርእይቶ ስሕተት እዩ ማለት ዘይኮነ፣ ኣነ ግን እቶም ርእይቶ ተቐቢሎም ሪከርድ ዝገብሩ ዘለዉ ሚድያታት ሲ፣ እዞም ኩሎም ኣብ ልዕሌና ኣዋጅ ሞት ዝእውጁ፣ ሓሶት ዜና ዝዛረቡ፣ ዘየለ ነገር ዘቕርቡ እዚኦም እዮም ኩሎም ተኣኪቦም ኣብኡ መፂኦም እሞ ይሕዝን። ይሕዝን ማለት ሰብ እዚ ክዛረቦ ዝነበሮ ንመን ምዃኑን መን ይሰምዖ ከም ዘሎን ንምንታይ ኢሎም የዛረብዎ ከም ዘለውን ንምንታይ ከ ነዚ ፕሮፓጌት ገብር ተደልዩ እቲ ባእስታት ከምዚ ዓይነት ዝኣክል ጉህምታት እንዳፈጠርካ ገሃምስቲ እንዳፈጠርካ ምስፍሕፋሕ ተዳልዩ ክትፈልጥዎ ምእንታን ማለት እዩ። እዚ ዝተደለየሉ እቶም ናትና በሃማት ስለ ዝኾኑ እዩ። በሃም ከዓ እንታይ እዩ ዝገብር? ንዝበልፆ ክንዲ ምስኡ ዝሰርሕ ይድርብዮ ማለት እዩ። ሕጂ እታ ማዕኮሮም ዘይምእማን ሲ ክግልብጠና ዲኾን መንግስቲ ገለገለ ትብልስ ንፈልጣ ኢና ዘለና። ማዕኮሩ ዘይኣምን ኢሉ ሰበይ ይዛረብ ከቢድ እዩ። ሕጂ እዛ ጉዳይ እዚኣ ሲ ዘይተኣማመኑ ኣዛብእ እዮም እዚኦም ኩሎም ክልቲኦም ማለት እዩ። እቲ ፕሮብሌም ከዓ እንታይ እዩ? ንሳቶም ኣብኡ ኣለዉ፣ እዚ ኣብዚ ኣሎ። ሽዑ እውን ከምዚ ክገልበጠኒ ዶ መንግስቲ ክቕይር እዩ ክልውጥ እዩ ገለ ዝበሃል ዘረባ እዩ ነይሩ ማለት እዩ። ሶ ዛትስ ዋይ ከዓ ነዚ ጉዳይ እዚ ብስነ ስርዓት ዝዛረብሉ ዘለዉ። ደጋጊሙ እዚ እውን ዝዛረበሉ ዘሎ ንሳቶም እውን ነቲ መንግስትነት ምዳ ወንበርታ ገለ ትበሃል ዘላ ገለ ማለት እዩ። ሓቢሮም እዮም ተቓሊሶም ነይሮም። እዚ ሰብኣይ እዚ ነቱ ሚድያታት ንመን ይዛረቦም ከም ዘሎ ንባዕሉ ኣይፈልጥን። ምክንያቱ ስምዒት ኣትዩ ሽዑ ካብ መንግስቲ የባሪሮምኒ ካብ መንግስትነተይ ገለ ኢሉ ክብረይ ነኺኦምኒ ኢሉ ክብርኻ ክንምልሰልካ ኢና ኢሎሞ ጥራሕ ደኣ ትዛረቦ ተዛረብ እምበር ዝኾነ ነገር ንስኻስ ያው ክብሪ ማለት ናይ በዓል ስልጣን ኣብዚ ሓሶት ምዝራብ ካብኡ ተዓጂብካ ብዙሓት ማይክሮፎናት ኣብ ጥቓኻ ምግባር ማለት እዩ። ክምልሰልካ ኢና ኢሎሞ ንሱ እዩ ዝገብር ነይሩ ንስኻ ይገብር ኣሎ። ዘሕዝን ነገር ማለት እዩ። እቲ ሓበሬታ ሒዞም ይመፁና እዮም። ገለ ካብኦም ድማ ውልቃዊ ፀገማት ይኹን ሽግራት ንዝምልከቶ ኣካል ሓብሩልና ይብሉ። ካብዚ ብምብጋስ ናብ ዝምልከቶ ኣካል ንሕብረሎም፣ ዓቕምና እንተኾይኑ ድማ ደኺምና ከይበልና ንዝምልከቶም ኣካላት ንልምነሎም። ጽግዕተኛ ቁርዲድ ኣወል ስዒድ ካብ ኣስመራ ዝተሰጎጉ ተጋሩ ክመልሰኩም እየ እናበለ ኣሽሓት ሰልዲ የኽፍል ኣሎ። ጽግዕተኛ ቁርዲድ ኣወል ስዒድ ምስ ኣንድነታዊ ስድራ ቤት ኢሳያስ ብምትሕብባር ኣብ ዝሓለፈ እዋናት ተጋሩ ብዝተፈላለዩ ምኽንያት ተኣሲሮም ጸኒሖም ዝተሰጎጉ ሕጂ ድማ ናብ ኣስመራ ክመልሰኩም እየ እናበለ ናብ ዛላምበሳ ምጹ እናበለ ኣሽሓት ሰልዲ እናኽፈለ ይሰዶም ምህላዉ ምንጭታት ቴሌቪዥን ሃገረ ሓማሴን ኣረጋጊጾም። እዚ ቆርዲድ ኣታሊሉ ናብቲ ዶብ ኣምጺኡ ንነፍሲ ወከፍ 10,000 ብድምር ድማ ናይ ሰለስተ ሰብ 30,000 ብር ኣኽፊሉ። ኣስማት ናይቶም 10,000 ከፊሎም ገንዘቦም ዝተበልዑ ሰለሙን ጋይም፣ ኣባል ሓይሊ ኣየር ኤርትራ ነበር፣ ከምኡውን ገሬ ወዲ ግርማይ እዮም። እቲ ሳልሳዩ ንዛጊት ሽሙ ኣይተፈልጠን ዘሎ። ንዓና ሓቂ እዩ መከራና ክበዝሕ፣ መከራ ናይ ህዝቢ ክበዝሕ ሓቂ እዩ። ግን ሕጂ ኣብዚ ከምዚ ጸለመ ዝመስል ዜናታት ገለ እንዲኻ ትርኢ ማለት እንተበሊዕዎም ኮይኑ ተበሊዐ ዝብል ኣካል ተዘይቀሪቡ ስቕ ኢልካ ብድፉን ከምዚ እናገበረ የቕርቦም ክገብር ይኽእል እዩ። ግን እዚ ከም መርትዖ ከም ዜና ሓደ ሓደ ግዘ እንታይ ዝበሃል ነገር ኣሎ። ስቕ ኢልካ ንእሽለይ ቴሌቪዥን ክፍት ተብል እታ ቴሌቪዥን ከፊትካ ከዓ ሓቂ ይኹን ሓሶት ይኹን ዘይካ ትዛረበላ ማለት እዩ። ኣብቲ ዩቲዩብ ሲ ስቕ ኢልካ ዘምፃልካ ትዛረብ በቃ። ሳንሱር ዝበሃል ነገር ስለ ዘየለ ፍልጦ እውን ፍልጠት እውን ምስኡ ፀገም ስለ ዝኸውን ዘሎ እቲ ናይቲ ንሚድያ ዝህልወካ ክብሪ ብኡ መጠን ስለ ተንእሶ ማለት እዩ። ዘሎን ዘየሎን ሓበሬታ ይውዛዕ እዩ። ሕጂ ኣነ እዚ ሓበሬታ እዚ ከም ፅፁይ ሓበሬታ ኣይኮነን፣ ከም ናይ ፅላኣት ሓበሬታ ገይሩ ዝመሓላለፍ እዩ። ንኣብነት ተገይሩ ሓደ ሰብ መርትዖታት ኣለዎ ተኮይኖም ዝሓዝካሉ ጭብጥታት ተልዮም ሽዑ ኣፀቢቕና ንዛረብ፣ ኣፀቢቕና ከዓ ንኹንኖ ማለት ክሳብ ጫፍ። ተዘይገይርዎ ድማ ኣብ ዘይገበሮ ንሰብ ሸፊንካ ብካሊእ ክትፀልኦ ትኽእል ኢኻ፣ ብካሊእ ስራሕቱ ማለት እዩ። ኦፍኮርስ ፈትየ ኣይኮንኩን ብካሊእ ስራሕቱ ፈልጦ እየ፣ ግን እዚ ከምዚ ጉዳያት ድማ ኣለዉ ካልኦት ኣካላት እዚ ጉዳይ እዚ ኣይመሰለንን። ሓቂ ተኮይኑ ሓበሬታ ክንቅፅሎ ኢና ሞር። ምክንያቱስ ኣመንቲ ሃይማኖት እንድሕር ተጠሊሞም፣ ኣመንቲ ሃይማኖት ጌጋ ሓበሬታ ዝዛረቡ እንድሕር ተሃልዮም፣ it's too hard. ኢማጂን ብድሕር ኣቦና ኣንጦንዮስ ስደት ናይ ኤርትራ ገዲዱ፣ ዝያዳ ገዲዱ እምበር ኣይወሓደን። ባሕሪ ኤርትራ እምበር። እስኪ እዚ ትርጉመልና፣ ነዚ ዘረባ እዚ ኣነ ጠፊኡኒ። እንታይ እዩ ዝብል ዘሎ? ካበይ ናበይ ይሰግር ዘሎ? ኣይተረድአኒ። ባሕሪ ኤርትራ እምበር እስኪ። ህዝቢ ኤርትራ ዝበሃል የለን። ህዝቢ ኤርትራ ንሕና ኢና። ኤርትራ ንሕና ኢና። ተጋሩ ንሕና ኢና። ሽዑ እንታይ ጥበብ ተኩሶማ? ሓስዮማ። ያነ ከምቲ ዘለኹ፣ ከምቲ ዝደልዮ ይነብር ኣለኻ ትልክኒ ኣይነብርን ዘለኹ። ምክንያቱ እቲ ሰብ ኣብ ጥበብ ኣይኮነን ዘሎ፣ ኣብ ጉሕለት እዩ ዘሎ። ኣነ ንሱ ህዝቢ ኤርትራ እምበር ባሕሪ ኤርትራ ዝበሃል የለን ድዩ? ባሕሪ ኤርትራ እምበር ህዝቢ ኤርትራ ዝበሃል የለን ድዩ? እንታይ ማለት እዩ? ኣይርዳእን። እታ ጥበብ ሽዑ ሞይቶማ ቀቲሎማ። ኣነ ሕጂ ከምቲ ዝነብር ዘሎ እታ በይ ናበይ እዩ ስሩ ንባዕሉ እቲ ኮሄረንስ ማለት እዩ። ከዓ ትብል ንሳ ከም ዝተረዳእ ናይ ኢል ክትኮን ኣለዋ እዚኣ። ንሳ እያ ከምዚ ዓይነት ናይ ሓሳብ ኮንትሮቨርሲ ጥራሕ ዘይኮነ ናይ ኣዘራርባ ኮንትሮቨርሻል ዝኾነ ነገር ኣምፅኣ ንየማነ ፀጋም ተብለና። ፅቡቕ እስከ ወዲ ንቐፅል ድሓን። ጥራሕ እውን ኣይኮነን። እቲ ዝኣቱን ዝወፅን ጥራሕ ከይመስለኩም። እንተተዓፊንካ መውፅን ምእተውን ክትደሊ ንቡር እዩ። ንቡር እዩ። ንሱ ጥራሕ ግን እንተይኮነ ኣነ ባጤራ ናይ ኤርትራ ክሰርሕ ግበርዎ፣ ባጤራ ናይ ሱዳን ክሰርሕ ግበርዎ፣ ናይ ጎረባብቲ ዓድታት ናይ ኢትዮጵያ እውን ይስራሕ፣ ናይ ካልኦት እውን ይስራሕ። ስለዚ ብዝሕሸና ንሰርሕ። ሃይለስ ሃይለ በቃ ይሕዝነኒ እዩ ዘሎ። ሎሚ ግደፍዎ ማለተይ ብቐዳማይ ድሓና ንእሽሊ ሕጉስ ሕጉስ ይብለሉ ነይረ፣ ሕጂ ግን ይሕዝነኒ እዩ ዘሎ። ሃይለ ደደቢት ብስሩ ናይ ምርዳእ ፀገም ኣለዎ እዩ። በቃ ሕጂ መሰረታዊ ዝኾነ እዚ ቤዚክ ዝበሃል ነገር ንባዕሉ እንታይ ይዛረብ ኣይፈልጥን። በቃ ብስሩ እዚስ ዘጨንቕ ጉዳይ እዩ። እዚ ፋይናንሻል ኮንትሮል፣ ፋይናንሳዊ ወይ ከዓ ስነ ቁጠባዊ ምቁፅፃር፣ ቁፅፅር ዝበሃል ነገር ይፈልጥ ዶ? ሓንቲ ዓዲሲ ብዙሓት ከረንስታት ተዘለዎ፣ ዓይነታት ተዘለዎ፣ ንኣብነት ሓሙሽተ ሽዱሽተ እንታይ እዩ ዝፍጠር? እንታይ እዩ ዝፍጠር? ካብ ሓሙሽተ ሽዱሽተ ዓይነታት ዓዲ ናብቲ ዓዲ ዝኾነ እንታይ እዩ ዝበሃል ይመፅእ፣ ኣታዊ ይመፀካ። እሱ ካብ በብደስ ዝበለካ ከምኡ ዶ ይመስለካ? እቲ ዝወፅእ እውን ከምኡ እዩ ዝወፃካ። ንዚ ንምቁፅፃር ከዓ ንኣብነት ፀሊም ዕዳጋ ንናህሪ ዋና ምኽንያት ዝኸውን እኮ ፕራይስ እዩ ዶ? ፕራይስ ሴት ምግባር እዩ። ዋጋ ዕዳጋ ዘይምውፃእ እዩ ንሓደ ጉዳይ ማለት እዩ። ዋጋ እንድሕር ወፂዎ፣ ውድድር ይቐትል ስለ ዝበሃል፣ ንሕንሕ ይቐትል ስለ ዝበሃል፣ ብሬክ ኢቨን ዝበሃል ማለት እዩ። ተዘይገይሩ መንግስቲ እንድሕር ደኣ ፕራይስ ሴት ተዘይተገይሩ ከዓ ኢንፍሌሽን ከጋጥም ይኽእል እዩ። ምክንያቱ፣ በቲ ናይ ዲማንድ ሳፕላይን ይውሰን ስለ ዝበሃል። ሽዑ እንታይ የጋጥም? ኩሎም እቶም ካብን ናብን ዝመፁ ሰባት ብምልኦም እንታይ ምግባር ይጅምሩ? ነናብ ናቶም እዮም ዝስሕቡ። ስለዚ ፀሊም ዕዳጋ ዝነግድ ክህሉ እዩ። ዘይተደለየ ነገራት ሒዙ፣ መዕወን ዕፃት ሒዙ ዝኣቱ ክህሉ ይኽእል፣ መሳርሕታት ኩሉ በቃ፣ ምክንያቱ እቲ ቅርሽታት ኣይሰርሕ እዩ። ቁፅፅር ዝበሃል ነገር፣ ገንዘብ ክትሕትም ከለኻ ሱቕ ኢልካ ሕቲምካ ነቲ ዓዲ ትህቦ ዶ ይመስሎ? ከምኡ ዶ ይመስሎ ነዚ ሰብኣይ እዚ? ከምኡ እንተጌርካሲ እቲ ፀገም ዝፍታሕ ይመስሎ? ዝኾነ ይኹን ነገር ተየፍረኻ፣ ፕሮዳክቲቭ ተይኮንካ፣ ፕሮዳክቲቪቲ ተይወሰኸ ናይ ሓንቲ ዓዲ ሱቕ ኢሉ እቲ ሞነተሪ ፖሊሲ ዘይብሉ፣ ምቁፅፅር ገንዘብ ዘይብሉ እንተዝኸውን፣ ባንክ ገለ ዝበሃሉ ነዚኦም ዝቆፃፀር ልቓሕ ምጣነ ዝበሃል ነገር ተዘይፍለጥ፣ በቃ እዞም ከምዚኦም ዝበሉ ሰባት እንተዘይዛረቡ ዶ ይሕሽን? በቃ ሓደ ሓደ ግዜ ማለት እዩ። ዘይትፈልጦ ነገር ኮስ ኢልካ ኣይትዛረቦን ኢኻ። ዋ ከም መማረፂ ከምዚ እንተተጠቒምና ኢልካ ንዝኾነ ሰብ ኣምፂኻ ኢንተርቪው ጌርካ ተሓቲትካ ይሓይሽ እኮ። ሓሙሽተ ዓዲ ናይ ዝኾነ ዓድታት እሲ ንምንታይስ እቲ ገንዘብ ዘይሰርሕ ኣብቲ ዓድና? ፅቡቕ። ዓለም ሓደ መተዓዳደጊ እንተዝህልዎ ፎረን ኤክስቼንጅ ምእንታን ፀገም ከይፈጥርሲ፣ ምክንያቱ እዚ ኣብዚ ዘሎ ዘይምዕሩይነት፣ ተው ዘሎ ናይ GDP ክፍተት ኣብ መንጎ ዓድታት ዘሎ ተፈጢሩሲ ሓደ ዓይነት መተዓዳደጊ ተዝህሉ ይበሃል ኣሎ። እዚ ከዓ ሓሙሽተ ከረንሲ፣ ሽዱሽተ ከረንሲ፣ ብሄር ብሄረሰባት ናይ ከረንሲ ኣብ ትግራይ ተዘይፍጠር ይብል። ደሓን ፅቡቕ፣ በቃ ስቕ ኢልና ንሕለፎ ደሓን። ሃይለ ሸገ። ብዘድልየና ብዝጠዓመና ንሰርሕ። እስካዕቱ ናይ ባዕልና፣ ናይ ባዕልኻ ባጤራ ንምሕታም። ኣብ ልዕሊ ደደቢት ሚድያ ተጀሚሩ ዘሎ ናይ ሪፖርት ንጥፈታት ተጠናኺሩ ክቕፅል ኣለዎ። እዚ ሚድያ እዚ ደደቢት ሚድያ ካብ ሳተላይት፣ ደደቢት ዩቲዩብ እውን ካብ ዩቲዩብ ንክወርድ ሪፖርት ናይ ምግባር ካምፔይን ኣጠናኺርኩም ቀፅሉ። ካልኦት እውን እዚ ካምፔይን እዚ ክሕወስዎ ፃውዒት ግበሩ። ምክንያቱ እዚ ሚድያ እዚ ፀረ ሓድነት ህዝቢ ትግራይ እዩ፣ ፀረ ልሂቃን ትግራይ እዩ፣ ፀረ ኣዴታት ትግራይ እዩ። ንትግራይ እውን ብከባቢነት ከፋፊሉ ኣዝዩ ሓደገኛ ዝኾነ ሚድያ ስለ ዝኾነ ኣንፃር ክብርታት ኩሎም ሓራይ ከም ሚድያ፣ እቲ ስሕተት ናይ ልፍዓተይ ተስፋ እንታይ እዩ? ኩዶ ብማይ ዓብያ ማይ ትጸልእ ይብሉ ወለድና። ብማይ ዶ ትዓቢ ማይ ትጸልእ ኩዶ። እወ፣ ምኽንያቱ ኩዶ ብጭቃ እያ ትስራሕ። እንዳተጠፍጠፈት ብማይ እንዳገበረት እያ ትዓቢ፣ ድሕሪኡ ማይ ትጸልእ። ከምኡ እዩ፣ ባህሪና እውን ከምኡ እዩ። እቲ ከም ኣመል ከይተርፈና ሕማቕ ባህሪ ካብ ዝበሃል ሒዝናዮ ዘለና እውን ነቲ ዘዕበየና እንዳተመለስካ ምድቋስ ዝበሃል ነገር ከም ኣመል እውን ሒዝናዮ ኢና ማለት እዩ። ብርሃነ ክእሰር የብሉን ኢሎም ድምፂ ዝኾንዎ ዘለዉ ሚድያታት እዮም። ክእሰር የብሉን፣ ክተሓዝ የብሉን፣ ዘይሕጋውነት ኣብ ልዕሊኡ ክዓርፎ የብሉን። ድምፂ ህዝቢ ስለ ዝኾነ ወይ ከዓ ድምፂ ውልቁ እውን ኮይኑ ድምፂ ህዝቢ እውን ስለ ዝኾነ ተቓሊሱ እውን ስለ ዝነበረ ይሕመቕ ይፀብቕ ትዛረቦ ዘሎ ወርቂ እዩ ማለት ኣይኮነን፣ ኩሉ ሓቂ እዩ ማለት ኣይኮነን። ግን ሓሳብ እንተዘየተኣናጊድካሲ ተግባር ደኣ እሞ ክንደየናይ እዚ ከቢድ ስለ ዝኾነ ይዛረብ ፀገም የብሉን ኢሎም ዝዳመፁሉ ዘለዉ ሚድያታት ኩሎም ሚድያታት እዮም። ብርሃነ ግን ምልስ ኢሉ እንታይ ይገብር? ብኣንፃሩ ደደቢት ሚድያ ትተዓፆ። ደደቢት ሚድያ ተዓፅዩ ንዓኻ እንታይ ትረኽቦ ነገር ኣለካ? ደደቢት ሚድያ ፀረ ህዝቢ ትግራይ እዩ። ከምዚ ኢልካ ምቕማጥ ንባዕሉ ቃል ብቓል ምቕማጥ ንደደቢት ሚድያ ኣዝዩ ዝኸብድ ነገር እዩ። ደደቢት ሚድያ ስሕተታት ኣለዎ። እወ ስሕተታት ኣለዎ። ክእርም እኮ ይዛረቦ ፀኒሐ ምሳኻ። ሕጂስ እንዳተዛረብክዎ ሰሚዕካ ኣለኻ ኣብቲ ቀዲሙ ዝነበረ ቪድዮ። ክእረም ኣለዎ፣ ከመሓይሽ ኣለዎ። ትዛረቦ ዘሎ ፈሊጡ ብኣፍልጦ መፅናዕቲ ገይሩ ርድኢት ገይሩ እንታይ ዝዓይነት ውፅኢት ኣለዎ፣ እቲ ሳዕቤኑ እንታይ እዩ፣ እቲ ፀገም ምኽንያት እንታይ እዩ ናይቲ ፀገም፣ ሳዕቤኑ እንታይ ክኸውን ይኽእል ኢሉ ፈሊጡ ትዛረቦ ዘለኹ እውን ኣበየናይ ከባቢ ፀገም እፈጥር፣ ኣበየናይ ከባቢ ኸ ለውጢ የምፅእ፣ እቲ ለውጢ እንታይ እዩ፣ እቲ ለውጢ ድዩ እቲ ፀገሙ፣ መን እዮም እዮም ኮምፔር ገይሩ ኣነፃፂሩ ማለት ኣወዳዲሩ መዚኑ ዘቕርብ ክኸውን ትምዕዶ ወይ ከዓ ምስኡ ክትሰርሕ ትፍትን ሓፂሩ ማለት እዩ። እንተዘይኮይኑ ግን ይተዓፀ ይብለካ። ካብኡ እቲ ናትካ ክፈት ድዩ? ነጋዶ እኮ እዮም፣ በቃ ብሓፂሩ ነጋዶ እኮ ኢና ሒዝና እኒና። ንሕና ኣክቲቪስት ዘይኮኑስ ናይ ንግዲ ኣክቲቪስታት እኮ ኢና ሒዝና እኒና። ህዝቢ ትግራይ ዝኾነ ደደቢት ሚድያን ደደቢት ዩትዩብን ካብ ሳተላይትን ካብ ዩትዩብን ንክወርድ ሪፖርት ናይ ምግባር ካምፔን ተጠናኺሩ ይቐፅል። ኣብ ዓለምና ካብ ዘለዉ ሚድያታት ድንቁርናን ድሕረትን ከም መደብ ገይሩ ዘቕርብ ብሕታዊ ሚድያ ስለ ዝኾነ እዚ ሚድያ እዙይ ብዘይ ምክትታል ስፖንሰር ብዘይ ምግባር ንተሓባበር። ትግራይ ራዕዲ እዚኣ እዩ ተማሂሩ ወፂኡ ማለት እዩ። ሓንቲ ኣነስ በቲ ዝነበርኩ ተዝቕፅል በል። ሓደማ ብዶክተር ቢንያም ተወልደ እንዳተዛረበ ሰሚዕዎ፣ ኣታ ነዚ ድየ ፍሪ ቢንያም ተወልደ ኢለ ቲሸርት ኣስሪሐ ዝወፃእኩሉ እንታይ መዓት ኢለ ነዚ ዲና ክፍታሕ ኣለዎ እንዳበልና ቀኒና። እዚኣ እምበኣር ምሂሮም ሰደምካ እቶም ናይ ፅምዶ። እስኪ በል እሺ፣ ፅቡቕ። እሺ። ፈጥር፣ ኣብ ህወሓት እምነት ከይህሉ፣ ሰራዊትና ክብተን፣ ኣብ ሕድሕድና ዓርስ ብዓርስና ምቅታል ክመፅእ ኮነ ኢሎም ኣፅዋራት ተደቢቑ ውሽጢ ውሽጢ መዓት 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 ልዕሊ 80,000፣ ልዕሊ 80,000 ኣፅዋራት እኒሀ ትግራይ ዘይተኣከበ ማለት እዩ። ነዚ ንክትእክብ ግን እንታይ ኢኻ ትገብር? ተፍትሽ ተምፅእ። ኣዋጅ ትእውጅ። ዝኾነ ኣካል ናይ ሰራዊት ካራ ይኹን መሳርያ ይኹን ፈንጂታት ይኹን ዝኾነ ዝሓዝካዮ ኣብ ኢድካ ዘሎ ኣረክብ ኢልካ። ተፍትሽ ተምፅእ። ሕጂ እንታይ ኢሎም እንዳናፁ እንታይ ኢሎም ተማኺሮም? ደማሙ ከይበልዑና ናባና ክመፁ ከለዉ ሓደ ምስጢር ክንገብር ኣለና፣ ሓደ ነገር ክንገብር ኣለና ኢሎም። እንታይ? ነዞም ደማሙሲ ሸንሸል ንኣስረሎም። ብድሕሪኡ ክመፁ ከለዉ ናባና ጭልጭል ስለ ዝብሉ ድምፆም ንሰምዖም ኢሎም። ሓደ ግን ካብቶም መናፁ ሓሳብ ኣልዒሉ፣ ዋና ወሳኒ ሕቶ፣ መን ከይዱ ይእሰራ እታ ሸንሸል ኢልዎም። መን እሞ ይእሰረሎም? ሕጂሲ መን እሞ ይኣክቦ? እቲ ዝእክብ ዘሎ ኣካል እኮ እዩ እቲ ጉሒላኒ። ተቆፃፀር በልካዮ። ብገንዘብን ብግዕዝይናን ብሙስናን እንዳገበረ ናይ እከለ ገዲፉ ናይ እከለ ሒዙ። ተቆፃፂርናዮ ማለት ድዩ? ረእዮ፣ እዚ ኩለንትናዊ ፀገም ማለት ብጠቕላላ ሕጊ ኣልቦ፣ ሕጊ ዘይምስፋን፣ ንሓደ ነገር መስርሕ ዘይምህላው ኣምፂዎ ዝኒሀ ሳዕቤን እዚ እዩ። ሕጊ ዘይትኽተል ንስኻ ንባዕልኻ ኣይትኽተልን ዘለኻ። ሕጂ ንእከለ ውርድዎ ንእከለ ድይዎ ትብሎ ኮይንካ ሓቀይ ዶ? ሕጊ ኣይትኽተልን፣ ካብ ሕጊ ወፃኢ ኢኻ። ስለዚ ብዘይ ሕጊ ኢኻ ክትጠፍእ። ብሕጊ መሰረት ተትዛረብ ነርካ ግን ብሕጊ መሰረት ምቐፃዕናካ ነርና። ሕጊ የለን። ከምዚ ዝበለ የለ ኣክብዎም ይብል። መን ከይዱ ይኣክበን? ንዓ ድማ መፂኻ ኣክብ። 80,000 ኣሎ ይብለኒ። ገደባ ትገብረሉ። 30 መዓልቲ ድዩ፣ 60 መዓልቲ ድዩ፣ 90 መዓልቲ? ኣብይ ክወረና ክመጽእ እንከሎ ስቕ ኢልና ክንጽበዮ ኣይግባእን። እንተስ ምስ ሻዕብያ፣ እንተስ ምስ ኣልቡርሃን፣ እንተስ ምስ ሓሚድቲ፣ ምስ ዝኾነ፣ እንተስ ምስ ኢራን፣ እንተስ ምስ ኳታር ኮይንካ ምምካት መሰልካ እዩ፣ ግዴታኻ እውን እዩ። ኣብ ስልጣን ዘሎ ኣብ ትግራይ ሓይሊ ግዴትኡ እውን እዩ። ንሱ እንተዘይገይሮም እዩ ኣነ ዝቃወም። ንሱ እንተዘይገይሮም፣ ብዘይምግባሮም ብዙሕ ግዜ ንኸሶም ነይርና። ሎሚ እውን ብግቡእ ከምቲ ዝግባእ ገይሮም እዮም ኢለ ኣይኣምንን ኣነ። ክኸውን ዝግብኦ ምስ ግብፂ ክተሓባበሩ ነይርዎም፣ ምስ ኳታር፣ ምስ ስዑዲ ዓረብ፣ ምስ ኣልቡርሃን ዕብይ ዝበለ ናብ ዲፋክቶ መንግስትነት እዮም ክኸዱ ዝግብኦም ነይሩ። ይኽእል እዩ። ኣብ ምንታይ ኢኻ ተቐምጦ ኺዳ? እዛ ሓሳብ እዚኣ ሕጂ ከመይ ትርእይዋ? ኣነ እኳ ምስ ግብፅስ፣ ምስ በዓል ግብፂ ተሓባቢርካስ እንታይ ኢኻ ተምፅእ? ማለተይ እንታይ ንኽተትርፍ እዩ? ሕጂ ሰብኣይ እዚ እውን ኣብ ዲፋክቶ ኣብ ዓድነት እዩ ዘሎ። እቶም ዓዲ ዝኾኑ እውን ኣይጠዓመናን፣ ካባና ተምሃሩ፣ ሰላም ኮንኩም ንበሩ ይብሉና ኣሎ በዓል ኤርትራ። ወይ ከዓ ዓድኹም ክትምስርቱ ኮይንኩም እውን ጥዑያት ሰባት ምዃኖም ኣረጋጊፅኩም ተገንፀሉ፣ ምኽንያቱ እውን ዘለኣለምኩም ብክሳድኩም ረጊፆም ቸቸ ከይብልኹም ይብሉና። ኣብዚ ክንነብር ተኢልና እቲ ኣብዚ ዘሎ መንግስቲ ዓድኹም ኣይኮነን ይብለና። መሰላት፣ ቤዚክ መሰላት ገለ ዝበሃሉ ነገራት ብምልኦም ተነፊጎም እዮም። የለውን፣ ተነፊጎምና እዮም ማለት። ስለዚ ክትነብር ከለካ ኣብዚስ ዓውዲ የብልካ ዓዲ የብልከ እንዳበልካ ኢኻ ትነብር ማለት እዩ። ስለዚ ናይ ሰብኣይ ዘረባ እንታይ ማለት እዩ ብሓፂሩ? ካብ ኢትዮጵያ ሲ ግብፂ ተቐርበና ኢልካ ምስራሕ ድማ ኣነ ክሕደት እዩ፣ ትሪዝን እዩ። በቲ ሕጂ ዘሎ ታይም ማለት እዩ፣ ክሕደት እዩ። ብመንፅር ዓዲ ክሕደት እዩ። እቲ ሓቂ ንሱ እዩ። ነቲ ዓድኻ ኣኽቢርካ ነቲ ኣብኡ ዘሎ መንግስቲ ምውጋእ እኮ ካሊእ ጉዳይ እዩ። ምስ ክሕደት ኣይድመር። ተዘይኮይኑ ካብኡ ወፃኢ ከምዚ ገይሩ ስለ ዝመፀና እሞ ስለዚ ሓደ ክሒደ መፍትሒኡ ድዩ? ንኣብነት ሓደ ሰብ ንምንታይ ተዋቂዕኹም ትበሃል፣ ክትእሰር ከይድካ ማለት እዩ። ወቂዕኒ ትብል። ወቂዕኒ ኢልካ ሓደ እግረይ ትንዕ ምስ በለኒ እግሩ ሰይረ እየ ተልካሲ፣ ትንዕ ስለ ዝበለካ ይግደፍ እዩ ድዩ ዝብለካ? ኖ። ነቲ ሕጊ ስለ ዝጠሓስኩም እሞ ትንዕ ክትበሃሉ ስለ ዘይነበረኩም፣ ብቦርደርኩም ሓሊኹም ክትከዱ ስለ ዝነበረኩም ኢሉ ሕጊ ንክልታኹም ናብ ፖሊስ ጣብያ ሒዙኩም ይኸይድ። እቲ ሞር ገበነኛ ከዓ ብሞር መቕፃዕቲ ይቐፅዖ ማለት እዩ። ሕጂ ብተመሳሳሊ ከምዚ እዩ። እቶም ምሳና ዘይከዱ ንዓና እኳ ዋላ ክንድዚ ረብሓ ዘይብሎም እንታይ ክረብሑና? ንኣብነት ግብፂ ድሕሪኡስ እንታይ ትረብሓካ ኢልካ ትሓስብ? የግብፂ ዶ ኮነት እነ ኣሉላ ኣባ ነጋ ንሃፀይ ዮሃንስ ታዕ እንዳበልዎም ዘለኣለሞም ዝነበሩ ንሳቶም ዶ ኣይኮኑን? ሕጂ ደኣ ከመይ ኢሎም መሊሶም እንደገና በዚ መፂኦም? እንታይ ንክረኽቡ? እንታይ ኣለና ምሳና? እንታይ ኣለዎም ምሳና? እምበኣር እታ ናይ ለውዚ ሒዝናያ ኣለና ንሕና። ኣፀቢቖም ንበይንና ፈልዮም ክወቕጡና እዮም ደልዮም። ትፈልጥ ኣለካ። ንበይንና ፈልዮም ሲ ክቕጥቅጡና እዮም ደልዮም። ነበረያ ነበረ ሳልሳይ ክፍሊ ክንመሃር ከለና ዝነበሩ ሰለስተ ብዕራይ ትዝክርዎም ዶ? ፃዕዳን ፀሊምን ቀይሕን ጭርኦም ቆሊፎም ዝድቅሱ ዝነበሩ። ሓዲኦም እንዳፈለየ እቲ ዝወድኦም ማለት እዩ ንቐደም። ኣይትረኢኻ ኣይትረኢ እናበለ ከምኦም ፈላልዮም ክቕጥቅጡኻ እዮም ደልዮም እምበር እንታይ ኢኻ ትረክብ ደኣ ደሊኻ ኣብዚ? እንታይ ደኣ እዮም ክህቡና ንዓናሲ? እንታይ ኢና ንረብሖም ኮይና ንዕኦም? እስኪ እዚኣ በል። ባሕሪ ኢና ንረብሖም፣ መንገዲ ኢና ንረብሖም ንግብፂ ንሕና፣ ዕምበባ ድና ንልእኸሎም፣ ወርቂ ድና ሰደድ ንገብረሎም፣ ጣፍ ድዮም ካባና ዝወስዱ? እንታይ ንኽረኽቡ ደኣ ንዓናሲ ተፈለዩ ንወይንኹም ከምዚ ኢሎም ክሕግዙና ደልዮም? እንታይ ንኸምፁ እስኪ? ኣብዚኣ ንዓና ንበይንትና ተፈሊና ክንቅጥቀጥ ካልኦት እውን ፈልዮም ክቕጥቅጡ እዮም ደልዮም። እዚ ድማ ንዓና ጠቓሚ ኣይኮነን ብመሰረቱ። እዋ ኣብዚ ኮይና እውን ንቕጥቀጥ ኢና ዘለና እዩ። ግን ሽዑ ኸ እንታይ እዩ ንረብሓና? ሕጂ እኮ ተቐጥቂጥናን ዘይተቐጥቀጥናን ብሓይልና ዋላ ብስረኻ ክትርባሕ ትኽእል ኢኻ ኣብዚ። ብሓይሊ ዋላ ብስረኻ ማለት እዩ። እወ ክትርባሕ ትኽእል ኢኻ ተኾይንካ። ሽዑ ግን እንታይ ኢኻ ትረብሕ ዘለኻ ማለት እዩ? ኣብዚ ሰብ ኣይፈልጦን። እንታይ ደኣ ስምዒት ስለ ዘለዎ ከምዚኣ ኢሉ ዶክተር ኣብይ እኮ መፂና ዘሎ፣ ኣብይ መፂና ዘሎ ምስ ኢሳያስ ኮይኑ ምስ ኤርትራ ስለ ዝመፃና ከምኣ ንሕና እውን ክንከዶ ኣለና ይብለካ። ዋ፣ ንሱ መፂኡ ነቲ ዓዲ ኣዕንይዎ ከይዱ፣ ኣፍሪስዎ ከይዱ፣ ቀቲሉ ከይዱ፣ ሚልዮን ዝኣክል ሰብ ኣጥፊኦም ምስ ከዱ፣ ንስኻ ኸ ሕጂ እንታይ ካሊእ ሚልዮን ክጠፍእ ኣለኒ ናተይ፣ ምኽንያቱ ንስኻ ኢኻ ቪክቲም ዘለኻ ሓቀይ ዶ? ካሊእ ሚልዮን ዘይጠፍእ ኣለኒ እሞ ንዓ ንስኻ 100 ገለ ሚልዮን ኣኪብካ ሕጂ እውን ተመሊስካ ንዓ ምስ ግብፂ ኮይና ፀኒሕካ። ግብፂ እንታይ ትገብረልካ? ኣበይ ብምንታይ እያ ትህበካ? ዝኾነ መታኾስን ነቲ መሬትካ ከባድምን ከእርግን ዝኽእል ተተኳሳይ ክትህበካ ትኽእል እያ። ክሳብ እቲ ናታ ዓላማ ተሳኽዕ፣ እቲ ናታ ዓላማ ከዓ ከም ናትና ንዓና ኩርዲ እዩ ዝገብረና ከም ኩርዳውያን። ካሊእ ነገር ዋላ ሓንቲ ለውጢ የምፀለን። ግብፂ ሲ ካብ መዓዘ እንድሕር ሓዚኖም እዮም ንዓናስ፣ ንዓና ንተጋሩስ ካብ መዓዘ እንድሕር ሓዚኖም እዮም ኣሕዋት ኮይኖም? ምስዚኦም ምስ ሱዳን ክሰርሐልካ፣ ሱዳን እኳ ብስሩ ተቐበልትና እውን ተንብል እኳ ናይ ሓቂ ማለት እዩ። ተሰዲድና እኳ ተቐቢሎምና ክልተ ግዜ ሰለስተ ግዜ። ግብፂ ዋላ ተሰዲድካ ዘይትወፅሕ ዓዲ ናይ ምንፋቕ ባህሊ ኣለና እዩ ንሕና። እቲ ፀገም ንሓይ ኣብዚ እዩ። ዘይነፀረ ኣካይዳ ማለት ንሱ እዩ። እነቶም ኪዳነ ዶሪ፣ እቶም ምስ ህወሓት ተፈራሪምና ዝበሉና ሰባት፣ ኣበይ ኢኻ ተቐምጦም? ኣብ ውድብ ድዮ፣ ተቃዋሚ ድዮ፣ ደጋፊ ድዮ፣ ህወሓት ድዮ፣ ግለሰባት ድዮም? ኣነ ይርደአኒ እዩ ሓቂ ዘረባ። እቶም ሚድያታት እውን እንታይ ክገብሩ ከም ዝኸደ ይርደአኒ። ዓሚቕ ፍልስፍና እውን ክኾን ይኽእል እዩ። ምናልባሽ መሓዛሲ ካብ ኩሉ ነገር ክንምፅእ ኣለና፣ መሓዛ ይነዓቕን ካብ ዝብሉ ክኾን ይኽእል እዩ። ብውን ሓዘን በሸበርቲ ጅምር፣ በዞም ጥዑያት ዶ ምጀመርና እሞ ኣብ ድሓር። መጻኢ ትግራይ እንታይ ተስፋ ይረኣየካ? መጻኢ ትግራይ ካብ መን እዩ ተስፋ ትግራይ? ሓቂ ንምዝራብ መጻኢ ትግራይ ኣነ ብሩህ እንድዩ ዝረኣየኒ። ዋላ እዚ ኩሉ ጸገም ዘሎ ድቕድቕ ጸልማትሲ ገሊህና ከም ንወጽእ ምንም ጥርጥር የብለይን። እንታይ እዩ፣ ከቢድ መስዋእቲ ክንከፍል ንኽእል ኢና። ያው ንኸፍል እውን ኣለና። መጻኢ ትግራይ ዝዕወት ብስሩ እውን ብሃገራውነት እንድዩ። ሃገራውነት ምስ ወነንካ ኢኻ ህዝቢ ትግራይ ኩሉ ነገሩ፣ ኣንስፓይሬሽኑ፣ ኩሉ ነገሩ ትሕልወሉ። ብዘይ ሃገርነት እና ብዘይ ባይቶ ዝዕወት ነገር የለን። መብዛሕትኹም ጽቡቕ ሓሳብ እዩ። ማለት ባይቶ ዘይብልካ ተኾይኑ፣ ሃገር ዘይወነንካ ተኾይንካ ክትዕወት ኣይትኽእልን። ንበይንኻ ትዛረቦን ንበይንኻ ትመኽሮን ስለ ዘይኮነ ዝብል ሓሳብ ኣለዎ። እቲ ሓሳብ እዚ ሕጂ ይኽበር እዩ። ምኽንያቱ እንታይ ማለት እዩ ትርጉሙ? ሃገር ምምፃእ እንድሕር ደኣ ደሊኻ፣ ዓባይ ዲኻ ትምስርት ዘለኻ ንእሽተይ? ሓያል ዲኻ ትምስርት ዘለኻ ደካማ? ጠንካራ ድያ ትኾን ዘላስ? ደሓን ነፃነት ድዩ ዘውህበካ ዘሎስ ፅግዕተኝነት? ናይ ክልተ ዓዲ ፅግዕተኛታት ክንከውን መሊስና ቀፂልና ማለት እዩ። ብኤርትራ እውን ከምኡ፣ ብሱዳን እውን ከምኡ፣ ብኢትዮጵያ እውን ከምኡ። ኣብ ኩሎም ሲ ፅግዕተኛታት። ሓዲኦም እኮ ንሕና ከም ህዝብታት ምሳና ንክኾኑ ስለ እንደልዮም ዝብለና እኳ የለን ዘሎ። ሕጂ ነናትና ተኸባቢርና እዩ ዝብለካ ዘሎ። ነናትና ተኸባቢርና ሲ እቶም 10 ኣብታ ንእሽለይ ዘላ መሬት ላንድስኬፕ ዘላ ተፀባብ ዘላ ናይ ትግራይ መሬት ተቐሚጥካዮም ሲ እንታይ እዮም ተደዋዊጦም እንታይ እዮም ሰሪሖም ክናበሩ ኢልካ ትሓስብ ዘለኻ ሕጂ? እቲ ናይቲ ማሕበረ ኢኮኖሚ ዳይቨርሲቲ እኳ ብክንዱ መጠን እኳ ዘይትዕቅንዎ። ሕጂ ኣብዚ እንታይ እዩ ዝረኣየኒ? ኦኬ፣ ህልኽ እዩ። ምትህልላኽ እኒአና። ሕጂ ብጣዕሚ ኢና ተሃላሊኽና ዘለና፣ ምክንያቱ ከምዚኣ ገይሩና እቲ ሰብኣይ እዚ ስለ ንብል ማለት እዩ። ካልኣይ ከዓ ሃገራውነት ኤርትራ ስለ ዝጸደቐ፣ ስለ ክውንነት ስለ ዝረጋገጸ ተጠቃምነቱ ብመጠን ማዕረ እዩ ኢልና ንኣምን። ኣይተጠቐሙን ንሳቶም እያ። እወ እቲ ጉድኣቶም እውን ርኢና፣ እቲ ነፃነቶም ክንከልኦም ኣይንደልን። ነፃ ዝኾኑ እዮም። እወ እቲ ነፃነት ኣለዎም። ግን እቲ ነፃነት ሲ ንተጠቃምነት ኣብቂዕካ ድዩ? ከም ህዝብታት ተረቢሕኻ ዲኻ? ኣብ ዓድኻ ትሰርሕ ኣለኻ ዲኻ? ትነብር ዲኻ ኮይንካ? ዓዲ ወኒንካ ዶ እሞ ዝሓሸ ስቓይ ከይመፀና ንሓቂ ካብዚ ንወፅ ዘለና እሞ ምሒርዎም ዶ ንዕኦም? ደሓን ንምንታይ ብኦም ንፈራራሕ? ንመክሮ ተኾይኑ ክንመክሮ ኢና። እዚኣ እያ እታ ፅብቕቲ ምኽሪ ማለት እዩ። ኣብይኩም ዘሎ ሕጂ እውን ክትኣምንሉ ዘይደለኹም ነገር ንህዝቢ ትግራይ ኢሉ 5 ሳንቲም ዘዋፅአ ሰብ የለን። ነደ ትግራይ ጠምያ ዓሪቓ ወይ ዝብላዕ ስኢና ኢሉ ዝሓገዘ ሰብ የለን። እዚ ክትኣምንሉ ክትክእሉ ኣለኩም። ኣይ ንኡጋንዳ እዩ ሰዲድዎ። ናብ ዘይኮነ ነእትይዎ፣ ንትግራይ ኣይኮኑ ሰዲዶሞ። እቲ ሓገዝማ ናብ ካሊእ ዓዲ እዮም ሰዲዶሞ። እወ ማለት ደለይቲ ፍትሒስ ንትግራይ ኢሎም ኣይኮኑን ሰዲዶሞ። ትግራይ ክሕግዙ ነዶ ትግራይ ጠሚዋ ገለ ኢሎም ንፖለቲካ መስርሒ እዮም ሰዲዶሞ። ፖለቲካ ክሰርሕሉ እዮም ሰዲዶሞ። ፖለቲካ ዶ ትሰርሕ ኣለኻ ንስኻ? ፅምዶ ተፀሚድካ ምሽ ኣለኻ ፖለቲካ ትሰርሕ ኣለኻ? ተኾንካ ዘይትሰድድ ዳ ሓገዝ ተፀሚድካ ዶ እኒኻ? ፖለቲካ ንመስርሒ ክኾነካስ ሓደ 40 ኩንታል 1 ሚልዮን ዶላር ዘይትልእኽ ደኣ ከምኡ ንፖለቲካ ክኾነካ፣ ምክንያቱ ፖለቲካ ምእንታን ክትሰርሓሉ ማለት እየ። ዘይትልእኽ ደኣ ከምኡ እንታይ ዝብል ምክንያት ሕጂ ደኣ እንታይ ጸጊምዋኒ ዘሎ እታ ኮይኖም ደኣ ሕጂ ዘይሕግዝዋ። ሕጂ ንስኻ ምስ ሻዕብያ ከይድካ ኮደምደም ክትብለሉ ምስ ስታሊን ክትስዕስዓሉ ድዮም በዚ ገይሮም መሳርሒ ጾር ንዓኻ ክትገዝኣሉ ክልእኸልካ? ሌባ ወዲ ሌባ ዘይትፍለጥ ኮይንካ ድዩ ሕጂ? ሰብ ንክትሸጠሉ ድዩ ክልእኸልካ ሕጂ ኣብ ሰዓት እዚ? እንታይ ትሰርሓሉ ኣለኻ እኮ እዩ። ሓደ ንሱ ስድራ ኣለዎ እዩ። ናይ ምሕጋዝ ግዴታ ነይርዎ ዘይኮነ ሰብኣዊ ግዴታ እዩ እምበር ናይ ምሕጋዝ ሞራላዊ ግዴታ ሒዝዎ እዩ እምበር ንስኻ ከምቲ ንስኻ ትብሎ ዘለኻ ኣይምልከቶን። ኣይምልከተንን ይብለካ። ስድራ ኣይደለዮንን ዝጠመዮም ሕጂ ደኣ ማዕረ እንዲ ሰሪሑ ይብላዕ። ሰሪሑ ከይበልዕ ትገብር ዘለኻ ንስኻ እኳ ድናኻ ዘይሓገዝካዮ። ንፖለቲካ ኢሎም ከምዚ ገይሮም ሓጊዞም። ንፖለቲካ ኢልካ ሓግዘና ሕጂ ሰብኣይ እንተኮይንካ ማለት እዩ። እዚ ሓሰቱ እዚ ሕጂ ምጭብርባር እዩ ዝበሃል። ናይ በዓል ናትናኤል ኣስመላሽ ኣጭበርበርቲ እዮም። ክልተ ግዜ እዮም ብኻራ ዝሓረዱና በዓል ናትናኤል ኣስመላሽ። ሓደ ግዜ ኣብቲ ግዜ ውግእ ተዋጋኢ የለን እናበለ ውግእ ትግራይ ብምፍራስ፣ ካልኣይ ከዓ ሕጂ ከይትሕግዝዎም እናበለ። እንድሕር ኣብቲ እዋን ኩናት ንትግራይ፣ ነደ ትግራይ፣ ንህዝቢ ትግራይ ተሸጊሩ ስለ ዝነበረ ህዝቢ ትግራይ ሓጊዙ ኢልኩም ትኣምንሉ ግለሰብ ድዩ ወይ ፓርቲ ድዩ? ተኣምኑለይ ትበለልና ስኢካ ክላ ሞጀጀ ይትበለ ኣብዚ ለጃቕ። ከምዚ ኢልኩም ተኣምኑሉ እንተኮይንኩም፣ ተሓጊዙ ኢልኩም ተኣምኑ እንተኮይንኩም፣ ንኣምንን ፈረቓን ዝረኣናየን እንታይ ኮይንና ኢና ዘይንኣምኖ? ብመን ደኣ ሓጊዙ ኩለይ ሰብ ወፂኡ? ካብ ተምሃራዩ ክሳብ ውልቀ ሰቡ በብዝኾና እንዳተላእኻ፣ ተጋሩ እንዳተሓልቡ፣ ኣብ ወፃእ ዝነብሩ ማለት እዩ፣ ኩሎም ተሓባቢሮም እንዳተሓልቡ እዮም ኣትዩ። 40 ን60 ትነግድ ነርካ ትኸውን ንስኻ። ኣጨርባሪ እንዲኻ ክርእየካ ከለኹ፣ ካብቶም 40 60 ንስኻ ትኸውን። ዝሰደደልካዮ መይስካ ተመሊሱ ክመፅእ። እንታይ ደኣ ሕጂ ዘይትነግዱ? እንታይ ደኣ ሕጂ ዘይተእትወሉ? ሕጂ ኣስርሐና እንደ ንስኻ፣ ኣስርሓዮ እንደ እቲ ህዝቢ ደሓን። ንስኻ ተተስርሖ እኮ ተፈትሑ እዩ ነይሩ ፀገም ብግማሽ። ብከፊልማ ተፈትሑ እዩ ነይሩ። በዓል ንስኻትኩም ኢኹም ከይሰርሑ እውን ከይሓርሱ እውን ትገብርዎ ዘለኹም። ክብለሉ እምበር መፅአ እንታይ ጠቐሜታ ኣለና? ኣነ ምስ ተጋሩ ተዛሪባ እታ ከቢ ሓወይ። ከምኡ ይበሃል ኣይበሃል። ይረክ ወይ ቅድም ግዜ እንታይ ካብ ትብል ገዛ ጸኒሕኺ? ሓንሳብ ከረዳእከ ኢንተርናሽናል ከረዳእከ ኣይተረዳእኒ። ንስኺ ድሌትኪ እንታይ ኢልካ ከይተረዳእኒ። ንኣኻ ክዛረብ ከለኹ ግን ነቶም ካልኦት ብድሕሪኻ ዝመፁ ተጋሩ መታን ክነግሮም። ኣነ ጨኒቕኒ ቁርፅ ኣቢሉኒ። እዞም ኣሕዋተይሲ ኣብ ጉድጓድ ጸኒሖምኒ፣ መሃይም ኮይኖም ጸኒሖምኒ ሲ ኡይ ኢለ መፀ። ኡይ ንዑ ኢለሲ ክቋየቕ ደ፣ ክቁንጡ ደ፣ ከረድእ ደ፣ ኩሉ ክገብር መፀ። ነሕዋተይ ተረዲኻ ኣለኻ? ኢንተርናሽናል የብሉ እዚ ስግር ዶብ ኣይኸይድ፣ ስግር ባንዴራ ኣይኸይድ። እዚ ኤነርጂ እዚ፣ እዚ ፍልጠት እዚ፣ እዚ ቆየቓ እዚ ኣብ ገዝኡ እዩ ኮፍ ዝብል። ተጋሩ ሰሚዕኩምኒ፣ ካብ ታሕቲ ክሕግዘኩም ኣይክእልን እየ። ፅቡቅ ፅቡቅ ተረኸብኩምሉ ተጠቂምኩም ትኸዱ። ሕቶታት ኣለኩም ነንሕዲኹም ትተሓታቱ፣ ዋላ ምስ ካልእ ሰብ ትተሓታቱ። ኣብ ላዕሊ ደይብኩም ግን ኣነ ረብሓ የብለይን። ሓደ ትግራዋይ ተረቢሑ፣ ሓደ ትግራዋይ ፍልጠት ረኺቡ፣ ሓደ ትግራዋይ መፂኡ ንዓይ ተቋይቁኒ፣ ንዓይ ረብሓ የብሉን ሓወይ። እዛ ረብሓይ ምስዞም ኣሕዋተይ እያ። ሓሙሽተ ደቂ ነብዚ ሓቂፈ ነሲ። ትኽክል ኢኺ ጓለይ፣ ጓልነይ፣ ከምኡ እዩ ዝመስሎ መብዛሕትኡ ሰብ። እዚ ይሕግዝ ኣለኹ ክትብል ከለኻ ሓደ ሓደ ግዜ እንታይ ይመስሎም መሲልኩም? ከምኣያ ዝገብር፣ ከምኣ ይነግር ዝበሃል ኣሎ። እታ ፀፀባዮም ሒዞም ኣብ ገገዝኦም ኮይኖም ሱቕ ከይብሉልካ ዘይፈልጥዎ፣ ብዛዕባ ዘይፈልጥዎ ሰብ እውን ዝዛረቡ ሰባት እውን ትሰሚዕ ኢኻ። ሰብ ነናይ ባዕሉ ዝኾነ መበገሲ ምኽንያት ኣለዎ። እንታይ እዩ ለዓዒልዎ ነዚ ስራሕ እዚ ንክሰርሕ ኣይፍለጥን። ገሊኡ ህርፋን ገንዘብ ክኸውን ይኽእል እዩ። ቁጠባ ገንዘብ ክረክብ ደልዩ ክኸውን ይኽእል እዩ። ገሊኡ ናይ ብሓቂ ክሕግዝ ድሌት ኣለዎ ክኸውን ይኽእል እዩ። ገሊኡ መንፈሳዊ ሞቲቭ፣ ስፒሪቹዋል ሞቲቭ ክህልዎ ይኽእል እዩ። ገሊኡ ናይ ምሕሳው ሞቲቭ ነይርዎ፣ እናታለለ ናይ ምትላል ሞቲቭ ሒዙ ተበጊሱ ክኸውን ይኽእል እዩ። ገሊኡ ድማ ዕዳጋ ክኸውን ይኽእል እዩ። ገሊኡ እቲ ሓቂ እውን ይዛረብ ክህሉ ይኽእል እዩ። ስለዚ ከከም መበገሲኻ እዩ። እንታይ ትገብር ኣለኻ? ትሰርሖ ትሰርሖ ኣለኻ፣ ግን ኣለካ እዩ። ብድሓር ሞቲቭ ዘይብሉ ዝኾነ ይኹን ስራሕ ዝሰርሕ የለን። ንሕማቕ ድዩ ንፅቡቕ እዩ እምበር ዝሰርሕ ሰብ ኣሎ እዩ። ናይ ብሓቂ ዝኣምነሉ ማለት እዩ። ኣነ ግን ዝጥርጥሮ ከዓ ከምኡ ኣሎ እዩ። ሓቂ ዶ? እዛ ሓፍትና ከዓ ከምዚ ኣብ ፀገም ኣሎ ብዙሕ ሰብ ርድኢት ዘይብሉ መሲሉ ይስምዐኒ። እቲ ዝተረድአኒ ከረድኦ ደልየ መፅየ። ኣብዚ ኣይርባሕን ኢላ መሰላ እዩ። ናብ ሰላም ንኺድ። ሻላ መንግስትና ትብለኪ። ኣበይ ትፈልጢ መንግስቲ ኣብዚ ዘሎ ፃዕዳ እናብልዓኪ ከሎ? ምእንተ ማርያም እንዳበልክ ፍታሕ ይበሃል ከድክ እንዳተኸበልክሲ ሰላ መንግስቲ እዩ ትብለኪ። ሽዑ ኣነስ ብጣዕሚ ይስምዓኒ በቃ። ቁሩብ ከ ንሕና ኢና ደንግፀን እንዴት ናብ ዘለና ብቁልዕነትና ተሰዲድና ገፅ ኣዴታትና ካብ ዘይንርኢ 10 ዓመት 15 ዓመት ጌርና ብናፍቆት ሕልፍ ንብል ዘለና ሰብ እኮ ኣነሲ ጓል 15 ዓመት ኮይነሲ ተሰዲደ ጓል 15 ዓመት። ኤርትራውያን ስራሕ ኣልሚዶምና ክነግረኩም ተጋሩ ትፈልጥዎ ኣለኩም። ስራሕ ዘልመዱና ይቅር ዶ ንትግራይ ንኢትዮጵያ ሙሉእ እውን ይብለኩም ኣለኹ። ኤርትራውያንን ዓጋመን እዮም። ኣዎ፣ ትኽክል። ባይ ዘ ወይ፣ እዚ ቃል እዚ ትኽክል እዩ። ዋላ ሓንቲ ስሕተት ዘይብሉ ቃል ዝዛረቦ ዘሎ ተስፋይ ማለት እዩ። ኣብ ትግራይ ስራሕ ይስራሕ ነይሩ እዩ። ማሕረስ ወዘተ ገለ ዝበሃሉ ነገራት ይስርሑ ነይሮም እዮም። እዚ ነፀላ ወንዚፍካ እንዳስዋ ምውዓል እውን ከም ዘለዎ እዩ ነይሩ። ዓዲግራት ንግዲ ንመላእ ትግራይ ኣምሂርዎ እዩ እንተኢልካ፣ ወይ ከዓ ንግዲስ ናይ ንግዲ ክእለትን ቅልጥፍናን ንምሉእ ትግራይስ ዓዲግራት የምሂርዎ እንተኢልካስ ዝኹሪ ሰብ መሊኡ እዩ። ኣብ ካሊእ ከባቢ ማለት ይኹሪ። ዓጋመ የምሂርዎ እንተኢልካስ ይኹሪ። ኣይትኾሪ። እቲ ናትካ ሰብእና ኣነ ወዲ ዓጋመ ስለ ዝኾንኩ ኣይኮነን። ኣነ ወዲ ሽረ እየ እንደውም። ግን እቲ ኣነ ወለደይን እቶም ኣባሓጎታተይን ነፀልኦም ተኸዲኖም ገለ ማለት እዩ፣ ክረምቲ ሕርስ ሕርስ ኣቢሎም ንእሽትለይ ካብኡ እንዳስዋ ዝውዕልዎ ዝነበሩ ግዜ፣ እቲ ናይ ሎም ዘሎ ትውልዲ ከምኡ ኣይኮነን። ኣዝዩ ፈጣን እዩ። ሕጂ ፈጣን እዩ ክብለኩም ከለኹ፣ በቃ እቲ ሓደ ዝኾነ ነገር ይልውጥ፣ እቲ ሓደ ዝኾነ ነገር ይሽምት፣ ነቲ ሓደ ይሸጠሉ ገለ። ካብ ምንታይ ዝተበገሰ እዩ ተልኩምኒ፣ ስለ ዘምሃሩና እዞም ህዝቢ እዚኦም። ኣምሂሮምና፣ ጎበዝ ሰራሕተኛታት ስለ ዝነበሩ። ኤርትራውያን ከምኡ ብተመሳሳሊ ቴክኒክ፣ ሞያ፣ ክእለት፣ ሓፂነ መፂን፣ እንዳ ጋራጅ፣ እንዳ ዕንፀይቲ ወዘተ ዝበሃል ከዓ ካብኦም ተማሂርና ኢና። ካበይ ተማሂሮም ንሶም? ዌል፣ ቀዲሞምና ብዝተፈለየ በቲ ናይ ባዕዳዊ መግዛእቲ ስልጣነ ምስኡ ተተሓሒዙ ገለ ዝኾነ ነገር ይነኻኽኡ ነይሮም። ግን ከምኡ ክትብል ከለኻ ሓደ ሓደ ግዘ እንታይ ይመስሎ መብዛሕትኡ ሰብ? ገለገሊኡ እቲ ኮፍ ኢሉ ቀደም ጀማራይ ነይሩ፣ ቀዳማይ ኮይኑ ድሓር ዝተረፈ ነዚ ጉዳይ እዚ ክላእ እሞ እከለ እንተኸኣለ ተኸኣለ ካባይ ንላዕሊ ዲኸ ይብል ይብሎ ኮፍ ኢሉ ማለት እዩ። ኣብቲ ዘለዎ ኣብ ዘ ሴም ፖዚሽን ኮይኑ እዚ ንኤርትራውያን ቀቲልዎም መወዳእትኡ፣ ነቶም ብፍላይ ሓደ ሓደ ዘለዉ ማለት እዩ። ብትዕቢት ተጋሩ እንታይ ይሰርሑ፣ ቀደም ንሕና ኢና ጀሚርናዮም ነርና ገለገለ ዝብል ማለት እዩ። ዳሕራይ ገለገሊኡ ቀዲሞም ኮይዱ። ናተይ ታሪክ ኣሎ። ሕጂ ሓደ መንእሰይ ነይሩ፣ ኤዲቲንግ ገለ ከምኡታት ነገር ናይ ቪድዮ ኤዲት ምግባር ገለ የርእየ ነይረ ቀደም። ሎም ሕጂ ኣነ ኣየርክበሉን ማለት እንታይ ኣይፈልጦን እየ፣ እንታይ ተማሂሩ፣ ኣብ ምንታይ በፂሑ፣ ላዕሊ በፂሑ ማለት እየ። ስለዚ ሓደ ሰብ ኣብቲ ዝነበሮ ፖዚሽን ጠጠው ተይሉ ብኡ እዩ ዝቕፅል። ታሽዓይ ክፍሊ ክኣቱ ከለኹ ናብ ቀላሚኖ ኮምፒውተር ፓወር በተን ትበሃል እዚኣ እያ፣ እዚኣ ፕረስ ተጌርካ እያ ትሰርሕ ኢሉኒ፣ ታሽዓይ ክፍሊ ማለት እዩ። Now I'm a developer, I'm a programmer። እቲ ቆልዓ ንሱ ግን ምናልባት ቤዚክ ናይ ማይክሮሶፍት ወርድ ኦር ኤክሴል ዘይፈልጥ ክኸውን ይኽእል እዩ። ዘይክፈልጥ ይኽእል እዩ። ኣብቲ ሽዑ እዋን እኳ ኣነ ኣብቲ 4 ዓመት 2 ዓመት ኣፈላላይ ምስቲ ቆልዓ ንባዕሉ ኣነ ቤዚክ ናይ ዌብ ዲቨሎፕመንት ማለት HTML፣ CSS፣ ጃቫስክሪፕት እዞም ቤዚክ ዝበሃሉ ማለት እዩ። በቲ ሽዑ ግዜ ዋላ የርዳእኒ ግን ዝተፈላለዩ ናይ ፕሮግራሚንግ ክእለታትን ምስ ኮምፒውተር ናይ ምልማድ ስራሕትን ዳታቤዝ ኣክሰስ ገለ ይሰርሕ ነይረ ማለት እዩ። ስለዚ እንታይ እዩ ሓደ ነገር ከም ስራሕ ዝጀመሮ ዘርኣየካ ክረዲት ትህቦ። ንስኻ ከዓ እንድሕር ደኣ ንላዕሊ ኣብፂሕካ ከይድካ ሞር ትጥቀመሉ እምበር እዚ ንመተሓባብኢ እከለ ድየ ጀሚሩ ንምብሃል ገለ ክኸውን ኣይነበረን። ግን ከምኡ ስለ ዝኾነ ብተፈጥሮና እቲ ሓቂ እዩ ንሱ ዝዛረብ ዘሎ። እቶም ስራሕ ዘጀመሩና ሲ ክነመጉሶም እዩ ዘለና። ነዞም ቃል እግዚኣብሔር ዝነገሩኹም ወለድኹም ሲ ፍተውዎም፣ ኣኽበርዎም፣ ንዓኣቶም እንዳረኣኹም ፍረኦም ከዓ ምስኦም ምሰሉ ይብል ጳውሎስ ዝበሃል ኣሎ። ነቲ ዘምሃረካ ሲ ንዑ ኢኻ ክትመስል ዘለካ። ወይ ክትበልፆ ተኽኢልካ ድማ ፅቡቕ። እዛ ማይክሮፎን እዚኣ እንድሕር ከምዚኣ ገይረ ረኪቡኒ ኣነ ከዓ a little bit ናብ ዝኾነት ስታንዳርድ ሓፍ ተቢለያ ብጣዕሚ ፅቡቕ ማለት እዩ። ስለዚ ክቡራትን ፍትዋትን ከምዚ ዓይነት ነገራት ክንማዕብል ኣለና ዝብል ናይ ሎማዓንቲ ልኡኸይን መልእኽተይን ኮይኑ፣ ንስኻትኩም ነቲ ቻነል እዚ ሓደሽቲ ኮይንኩም ሳብስክራይብ ብምግባር ብምትብባዕ ርእይቶኹም ብምሃብ ነቲ ቻናል እዚ ናብ ካልኦት ብዙሓት ሰባት ንክበፅሕ ከም ትገብሩ ኣይጠራጠርን እየ። ልዋም ቅነ ክኾነልኩም እምነ። ፀፅቡቕ የስምዐና። ቻው። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።